ኩሉ ሰላም? እሺ፣ መዘምራን ጎይታ ይባርኩም። ብጣዕሚ ደስ ኢልኒ። ክንጽሊ እስኪ ሓንሳእ ንእግዚኣብሔር ንጸውዓዮ። መንፈስ ቅዱስ ኣብ ማእኸልና ተመላለስ ንበሎ። ሪኒና ናማሲና ናማ ካላላ ባላ ባላ ባስ። ካብ መዓር ይጥዕም ይምቅር ኣፈይ፣ ስምካ ምጸዋዕኹ ይሕደር። እንደገና በሎ፣ ካብ መዓር ይጥዕም፣ ካብ መዓር ይጥዕም ይምቅር። ስምካ ምጸዋዕኹ በልዎ፣ ስምካ ምጸዋዕኹ ይሕደር። ሰተ ዝረበ ኣለዎን ሰተ ምንጪ ዓይኒ ማይ፣ ስለዚ ደጋጊመ ስብለካ የሱስ። ናይ ህይወተይ፣ ስለዚ ስብለካ የሱስ። ብሓደ ድምፂ በልዎ። ኦ፣ ኩሉ ግዜ ባርኾ በሎ ቅዱሳን። ባርኾ ንስምካ። ኦ፣ ኩሉ ግዜ ባርኾ በሎ። ባርኾ እንደገና ወኩሉ ግዜ በሎ። ኦ፣ ኩሉ ግዜ ባርኾ ንስምካ። ኦ፣ ኩሉ ግዜ ባርኾ በሎ። ባርኾ ንስምካ። እስኪ ሓይለይ በሎ፣ ሓይለይ፣ ሓይለይ፣ ሓይለይ እዩ። ስም ዝንዓኻ እንታይ እዩ? ንዓይ እዎ ክብረይ፣ ክብረይ እዩ ስም። ስልማት ዝኾነ ሰብ ይዘምሮ። እንደገና ሓይለይ፣ ሓይለይ እዩ። ንዓኻ እንታይ ስምዚ? ንዓይ ህይወተይ፣ እዎ ክብረይ፣ ክብረይ እዩ። ስልማት ዝኾነ ሰብ፣ ስልማተይ፣ ብሓደ ድምፂ ንዓኻ፣ ንዓኻ እየ ዘምልኽ፣ ንዓኻ እየ። ንመን፣ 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 ንመን? ንዓኻ እየ ዘምልኽ፣ ንዓኻ እየ። እንታይ እንዳረኣኹም ቅዱሳን? ዕቤትካ ና እወ ክብርኻ በሎ፣ ክብርኻ ና በሎ፣ በሎ፣ በሎ። እወ ስልጣንካ፣ ስልጣንካ ናር። ዕቤትካ በሎ፣ ዕቤትካ፣ ዕቤትካ ና። እወ ሓይልኻ፣ ሓይልኻ ና። እወ ስልጣንካ፣ ስልጣንካ ናር። ብሓደ ድምፂ ልዕሊ ኩሉ በሎ፣ ልዕሊ ኩሉ ናስማት ሓዚ። ሃበይ ናበይ እዩ? ኣብ ሰማይ ኣብ ምድሪ በይን። እንደገና ልዕሊ ኩሉ፣ ልዕሊ ኩሉ ናስማት ኣዚ። ሃበይ ናበይ እዩ? ኣብ ሰማይ ኣብ ምድሪ። እንታይ ዝኾነ? በይኑ መለኮታ በሎ። መለኮታዊ ስም ስገዝእ። እንታይ እንታይ ኣለዎ? ሓይለ መልክ ኣለዎ። መለኮታዊ እንደገና መለኮታዊ ስም ስገዝእ። ሓይለ መልክ ኣለዎ። ኦ፣ ኩሉ ግዜ ብሓደ ድምፂ ባርኾ በሎ። ባርኾ ንስምካ። ኦ፣ ኩሉ ግዜ ባርኾ እንደገና። ባርኾ። ኦ፣ ኩሉ ግዜ ባርኾ በሎ። ባርኾ ንስምካ። ኦ፣ ኩሉ ግዜ ድምፅኹም ይሰማዕ ቅዱሳን። ባርኾ እስኪ ሓይለይ በልዎ፣ ሓይለይ እዩ። ስም ንዓኻ እንታይ እዩ? ንዓይ ህዋ ክብረይ፣ ክብረይ እዩ። ስልማት ዝኾነ ሰብ ይዘምሮ። እንደገና ሓይለይ፣ ሓይለይ እዩ። ንዓኻ፣ ንዓኺ እንታይ እዩ? ንዓይ ህይወተይ ክብረይ በልዎ፣ ክብረይ እዩ። ስልማት ዝኾነ ሰብ ስልማተይ ንዓኻ፣ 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 ንዓኻ እየ ዘምልኽ፣ ንዓኻ እየ። ንመን፣ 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 ንመን? ንዓኻ እየ፣ ንዓኻ እየ። እንታይ እንዳረኹም ቅዱሳን? ዕቤትካ ና ህወ ስልጣንካ፣ ስልጣንካ ናርኤኹ። ምሕረትካ በልዎ፣ ምሕረትካ እና ፍቕርኻ፣ ፍቕርኻ በልዎ፣ ፍቕርኻ እና እወ ለውሃትካ፣ ለውሃትካ ናርኤኹ። እወ ምሕረትካ፣ ምሕረትካ እና ብሓደ ድምፂ ልዕሊ ኩሉ በልዎ፣ ልዕሊ ኩሉ። ሓዚ ኣበይ ናበይ እዩ? ኣብ ሰማይ ኣብ ምድሪ እንታይ ዝኾነ? ልዕሊ ኩሉ እንደገና፣ ልዕሊ ኩሉ። በሎ፣ በሎ፣ በሎ። ኣበይ ናበይ ቅዱሳን? ኣብ ሰማይ ኣብ ምድሪ በይኑ ዘይ ሰይ መለኮታዊ ስም፣ መለኮታዊ ስም ዝገዝእ እንታይ እንታይ ኣለዎ? ሓይለ መልክ ኣለዎ። እንደገና መለኮታዊ፣ መለኮታዊ ስም ዝገዝእ እንታይ እንታይ ኣለዎ? ሓይለ መልክ ኣለዎ። መዝገዝ ኣሎ። ስለዚ ኦ ኩሉ ግዜ ብሓደ ድምፂ ይባርኾ በልዎ። ባርኾ። ሃሌሉያ። ኦ ኩሉ ግዜ ባርኾ በልዎ። ባርኾ። ኦ በሎ፣ በሎ፣ በሎ። ባርኾ ንስምካ። ኦ ኩሉ ግዜ ባርኾ በሎ ቅዱሳን። ኣሜን፣ ኣሜን፣ ኣሜን። ጎይታ መንፈስ ካብ ማእኸልና ይመላለስ። ጸልማት ካብ ማእኸልና ይለዓል። ካብ ደቅና ይለዓል። ካብ ጉባኤና ይለዓል። ሕማም ይለዓል። ጥንቆላ ይለዓል። እስከ ኣመንቲ ይለዓል በሉ። ይለዓል በሉ። ይለዓል። ኣሜን፣ ኣሜን። እስከ ስለ ደቅና ክንጽሊ ኢና፣ ስለ ህጻውንቲ ክንጽሊ ኢና። ሓንሳእ ጸልማት ዘበለ ካብ ልዕሊኦም ተለዓልና ናጺና። የናና መሃላ ራባ ላባ ላላ ካብ ደቅና ጸልማት ይለዓል ናጺና። ይለዓል እንዳና። እዚኦም ናይ የሱስ እዮም። ክንጽሊ ኢና ሓንሳእ። የናና ሃጋ ሃላ ራባ ጋላ ራባ ሃላ ራባ ላላ ካብ ደቅና ጸልማት ይለዓል። ተለዓልና ክንጸሊ ቅዱሳን። የናና ሞሪ ብሕል ሃላ ራባ ጋሃላ ራባ ሃላ ራባ ጋሃላ ራባስ ይለዓል በል ኣሕዋተይ። ካብ ደቅና ጸልማት ይለዓል። ሲስተም ዝዓለም እዚኣ ይለዓል። ሲስተም ዝዓለም እዚኣ ይለዓል። ጸልማት ይለዓል። ክፉእ ይለዓል። ካብ ደቅና ይለዓል። ይለዓል በል ኣሕዋተይ። ይለዓል በል ሎማዓንቲ። ይለዓል፣ ይለዓል፣ ይለዓል። ኦ ራባ ኮ ራባ ሃላ ራባ ሃላ ራባ ላባ ላባ ሎስ። ሄና ናማ ሎ ሃላ ባላ ባላ ላላ ላላ ሎስ። ኣሜን። ካብ ደቅና ጸልማት ይለዓል። መንእሰያትና ብናይ እግዚኣብሔር ልብሲ ይመላለሱ። ጽድቂ እግዚኣብሔር ይልበሱ። ዓለም ደልያ ትስኣኖም። ሰይጣን ደልዩ ይስኣኖም። ዝሙት ይለዓል፣ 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 ይለዓል። እስኪ ይለዓል በሉ። ኣሜን። ኣምላኽ ይመስገን። ፓስተርስ እንታይ ብለና ጸኒሑ? ብዛዕባ ጎይታ የሱስ ክዘርጽ ከሎሲ ኣብ ኣፉ ኸዓ እንታይ ሴፍ ሓቀይ? ሴፍ ዝኮ ንዓና ሂብና ሕጂ እኮ። ንዓና እኮ ሂብና ሴፍ ዘሎ ኣብ ኣፍና። ሴፍ ኣሎ ኣብ ኣፍና ቆተ። ተለዓል በሎ ሕጂ፣ ካብ ደቀይ ተለዓል፣ ካብ ጉባኤና ተለዓል በሎ። ሄና ና ኮራባ ላባ ላባ ላላ ሄና ና ማልሃላ ራባ ላባ ላላ። ሄና ና ሞሪ ሄላ ላባ ላላ። ይበላዕ ብሽም የሱስ። እሳት እግዚኣብሔር ይቀጸሩ፣ ሓዊ ይቀጸሩ፣ ሰይጣን ደሊ ይስኣኖም፣ ይለዓል በልዎ ሎማዓንቲ። ኦ ራማ ከይላ ባላ ባላ ባስ። ኣሜን ኣሜን። ቅዱሳን ኣእዳውኩም ኣልዕሉ እሞ ብሽም የሱስ በልዎ። ጸልማት ካብ ደቅና ኢድካ ኣልዕል፣ ኢድካ ኣልዕል፣ ኢድካ ኣልዕል። ብየሱስ በልዎ። ኢድካ ኣልዕል፣ ኢድካ ኣልዕል በልዎ። ኢድካ ኣልዕል በልዎ። ኢድካ ኣልዕል በልዎ። ኢድካ ኣልዕል፣ ኣልዕል ኢድካ ኣብ ደቅና። ኢድካ ኣልዕል በየሱስ። ናይ የሱስ እዮም። ኣሜን። ናይ የሱስ እዮም ደቅና። ናይ የሱስ እዮም። ካብ ማእኸሎም ነቢያት ክወፁ እዮም። ካብ ማእኸሎም ኣገልገልቲ ክወፁ እዮም። ካብ ማእኸሎም መራሕቲ ክወፁ እዮም። ናይ የሱስ እዮም። ሰይጣን ኣይትረኽቦም ኢኻ። ዓለም ደልያ ትስኣኖም። ጸልማት ወቂዕናዮ። ኣብ ልዕሊኦም ብርሃን ይብራህ። ይለዓል ጸልማት። እስከ ህዝቢ ኣምላኽ ይለዓል በሉ። እንደገና በልዎ። እንደገና በልዎ። እንደገና በልዎ። ኣሜን ይተሓለዉ። ኣሜን ኣሜን ኣሜን። ጎይታ ኣብ ሽም የሱስ ተመስገን። ክብሪ ንዓኻ ይኹን። ኣብ ዘለኹም ኢድኩም ሓፍ ኣብሉ። ጎይታ በልዎ። ሎማዓንቲ በልዎ። ሓድሽ ነገር ኣለካ ሎሚ በልዎ። ንዓይ ዝበልካዮ በረኸት ኣሎ፣ ይቕበሎ ኣለኹ ሎሚ በልዎ። ሎሚ በልዎ። ከም ዝኣተኽዎ ኣይምለስን። ምኽንያቱ በሉ እግዚኣብሔር ኣሎ፣ እግዚኣብሔር ኣሎ። ሃሌሉያ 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 ሃሌሉያ። ግሎሪ ግሎሪ ግሎሪ። ንእግዚኣብሔር ክብሪ ይሕለፍ። ሃሌሉያ። እስኪ ሃሌሉያ በሉ። እንደገና ሃሌሉያ፣ እንደገና ሃሌሉያ፣ ሃሌሉያ ሃሌሉያ። ባኩል ሃባሃና ማስ። ኣሜን። እስኪ የስ ሎርድ በሉ። እንደገና ድገሞ፣ እንደገና ድገሞ፣ እንደገና ድገሞ። የስ ሎርድ። ሓይልኹም ከም መዓልታትኩም ይኹን። ድኻም ዘበለ ይበላዕ፣ ስንፍና ዘበለ ይበላዕ። ንስኻ ሓያል ኢኻ፣ ንስኻ ሓያል ኢኺ፣ ንስኻ ጅግና ኢኻ፣ ንስኹም ብርቱዓት ኢኹም። ስንፍና ባኹም ኣይሰርሕን እዩ። ሎማዓንቲ ሓይሊ ሓጢኣት ሰይረዮ፣ ሓይሊ ሕማም ሰይረዮ። ሕማም ይሰበር፣ እስኪ ይሰበር በሉ። እንደገና በሉ፣ እንደገና በሉ። ኣሜን። ታንክ ዩ ሎርድ። ኣእዳውኩም ሓፍ ኣብሉ። ጎይታ በሎ። ሰማያትና ግዝኣዮ፣ ኣየራትና ግዝኣዮ። እዚ ግዝኣት በሎ ናይ መንፈስ ቅዱስ ግዝኣት እዩ። ሰይጣን በሎ ምኽርኻ ሓሳብካ ኣይስልጥን እዩ። ምኽንያቱ በሉ ኣየራትና መንፈስ ቅዱስ ገዚእዎ ኣሎ። ኣሜን። እስኪ ዓው ኢልኩም ሰለስተ ግዜ ሃሌሉያ በሉ። እንደገና ድገሞ። ኣሜን። ካብ በረኸት ናብ በረኸት ኪዱ፣ ካብ ሓይሊ ናብ ሓይሊ። ሎማዓንቲ ኣብ ህይወትኩም ዝተኣወጀ ጸልማት ዓንዲ ሕቖ ሰይረዮ። ጽንሲ ጸልማት ወጊአዮ። ናይ ሓደጋ መንፈስ ወጊአዮ። ናይ ዓመፅ መንፈስ ወጊአዮ። ብርሃን እግዚኣብሔር ይሓልኹም። ቀቅድሚኹም መልኣክ እግዚኣብሔር ይሕለፍ። ናይ እግዚኣብሔር ሓለዋ ይብዛሕ። ሕማም ዘበለ ይለዓል። እስኪ ኣብቲ ሕመኩም ፍላካት ክንገሩ ሕጂ ተቖጢዕና ክንጽሊ ኢና። ሕማም ተለዓል በሎ። ኣብኡ ግበሩ፣ ኣብቲ ሕመኩም ኣብ ክፍለ ገሮ ሓዝዎ። ተለዓል በሎ ሕጂ። ተለዓል በሎ። ተለዓል፣ ተለዓል ሕማም። ሕማም ተለዓል በየሱስ። ብየሱስ ስም ተለዓል። ኣብኡ ግበሮ። ለይበሃል ሃልሃባ ለለቦስ። ኣሜን። ከብድኹም ዝሕመኩም ሰባት ኣለኹም። ከብድኹም፣ ኣብ ከብድኹም ገሩ፣ ከብድኹም ዝሕመኩም። ኩሉ ሰብ ዓይኑ ዓምቶ። ዓይንኹም ዓምቶ ኩሉ ሰብ። እስኪ ከብዲ ዝሕመ ሰብ ኣእዳው ክርኢ። ካልኦት ኣውርዶሞ፣ ካልኦት ኣእዳውኩም ኣውርዶ ኩሎም። ከብዲ፣ ስፔሲፊክ ከብዲ ዝሕምም ሰብ። ከብዲ። ሓደ ሰብ ጥራይ፣ ካልእ የለን። ካልእ፣ ክልተ። ኢድኩም ኣብኡ ግበሮ። ብኢየሱስ ስም ሕማም ዘበለ ይልዕል ኣለኹ ሕጂ። ሕማም ዘበለ ይለዓል። እስኪ ይለዓል በሉ። ይለዓል በሉ። ይለዓል በሉ። ይለዓል በሉ። ሕማም በሎ። ተለዓል። ሕማም ከብዲ። ተለዓል። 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 ቸክ ግበሩ ሕጂ። ቸክ ግበሩ። ቸክ ግበሩ። ሌብ ሃላ ሃባ ሃላ ሃላ ሃን ሃላ ሃና መስ። ሌብ ሃላ ሃባ ሃላ ሃን ሃላ ሃን ሃላ ሃን ሃላ ለለበስ። ሊማ ባካ ሕማም ዘበለ ይወቕዖ ኣለኹ ሎማዓንቲ። ሕማም ከብዲ ይወቕዖ ኣለኹ። ሕማም ከብዲ ይወቕዖ ኣለኹ። ሕማም ከብዲ የልዕል ኣለኹ። ተለዓል በሎ። ሌባ ሃላ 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 ሞስ። ሌማ ሃላ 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 ሞስ። ኣሜን። ኣሜን። ቸክ ግበሮ፣ እቶም ከብድኹም ዝሕመኩም ሕጂ የለን። ከይዲ ቸክ ግበሮ። ኣሜን። ስለ ጨጎራ ክንጽሊ ኢና። ጨጎራ ብሽም የሱስ ወቕዖ ኣለኹ። ጨጎራ ወቕዖ ኣለኹ። ብኢየሱስ ፈውሲ ይኹን። እስኪ ፈውሲ በሉ። ይሕለፍ። ፈውሲ ይሕለፍ። መዓስ? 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 ኣሜን። ሕማም በሎ። ብሽም የሱስ በሎ። ተለዓል። ትእዛዝ ይበሎ። ትእዛዝ ይበሎ። ተለዓል በሎ። ተለዓል በሎ። ኣሜን፣ ኣሜን። ጎይታ ብርሃን ካብ ማእኸልና ይግዛእ። ሕማም ዘበለ ይለዓል። ሕማም ዘበለ ይለዓል። ሕማም ዘበለ ይለዓል። እስኪ ይለዓል በሉ። እንደገና ድገሞ። እንደገና ድገሞ። ኣሜን፣ ኣሜን። ኣእዳውኩም ሓፍ ኣብሎ። ንስኹም ብሩኻት ኢኹም። ዘበንኩም ብሩኽ እዩ። ዕድሜኹም ብሩኽ እዩ። ካብ በረኸት ናብ በረኸት ኪዱ። ካብ ሓይሊ ናብ ሓይሊ። ጸጋ እግዚኣብሔር ኣብ ልዕሊኹም የንጀርብብ። ልክዕ ከም ማይ ኣብ ልዕሊኹም የንጀርብብ። ናይ እግዚኣብሔር ጸጋ ኣብ ልዕሊኹም የንጀርብብ። ንቐርነይ ከም ናይ ጎባይ ኣልዓልካዮ፣ ብሓድሽ ዘይቲ ተቐባእኩ ጽሑፍ። ብሓድሽ ዘይቲ ተቐብኡ። ቀርንኹም ልዕል ይበል። ብጌርኩም ምኽሪ ጸልማት ውግእዎ። ምኽሪ ጠንቆልቲ ውግእዎ። ምኽሪ ኣጋንንቲ ውግእዎ። ሓይሊ ጸልማት ይወጋእ። እስኪ ይወጋእ በሉ። ይወጋእ። ኣሜን፣ ኣሜን። እስኪ ኣሰይ በሉ። እንደገና ድገሞ። ድገምዎ። ሰይጣን ይስማዕ። ከባቢኹም ይስማዕ። ኣሜን። ንኣምላኽ ክብ ዝበለ ክብሪ ሃብዎ፣ ሽዑ ኮፍ ንብል ኢና። ኣሜን። ጎይታና ዓቢ እዩ። ሓደ ግዜስ ኣብ ካምፓላ ከድና ከለናስ ምሳሌ ሓደ መንፈስ ቃስ ትኸይድ ዲኻ ኣይትኸይድ ግዜስ ሽዑ እንታይ ኢልኒ ገሪምኒ። ጎይታኹም ዓቢ እንዲ ኢልኒ። እዋይ፣ ጎይታኹም ዓቢ እንዲ ኢሉ። ሽዑስ እንታይ ገሪምኒ ሲ ኣምላኽ ሱ ሰይጣን ገይሩ ተዛሪቡ እንዲ ኢለ። ክኸይድ እምበር ናይ ግድን እንታይ ዳ። እስኪ ጎይታ ዓቢ በሉ። እዚ ጎይታ ዝበሉ ኣባይ ዘሎ። ኣሜን። ስለዚ ንስኻ እንታይ ኢኻ መሲልኩም? ካብ ዕቤት ኣምላኽ ዝተላዓልካስ ዓቢ ኢኻ። ንእሽተይ ሰብ ኣይኮንካን። ኣሜን፣ ኣሜን። እግዚኣብሔር ይመስገን። ሎሚ መዓንቲ፣ ቅድሚ ኮሮና ምምፅእ ሰብ ይኸይድ ነይረ። ስብከት፣ ትዝክሩ ተኾንኩም ብስልጣን ምንባር ዝብል ሓሳብ ተኻፊልና ኔርና ቅድሚ ኮሮና ምምፅኡ። እና ሎሚ መዓንቲ እዚ ቃል ክደግሞ እየ፣ ናይ እግዚኣብሔር ቃል ሓድሽ ስለ ዝኾነ። ካልእ ንምንታይ መሲልኩም? ነዚ ቃል እዚ ኩሉ ግዜ ክንሰምዖን ክርድኣናን ክሳዕ ምሳና ዝሓብር ናትና ክሳዕ ንገብሮን ብጣዕሚ ወሳኒ ዝኾነ ትምህርቲ እዩ። ብዙሕ እዋን፣ እግዚኣብሔር ሓይሊ ሂብና ከሎ፣ እግዚኣብሔር ስልጣን ሂብና ከሎ፣ እግዚኣብሔር ዓቕሚ ሂብና ከሎ፣ እግዚኣብሔር ጉልበት ሂብና ከሎ፣ ኣዚፍ ምንም ከም ዘይተቐበልና ኢና ኮይና ንመላለስ። ጳውሎስ ምስ ኣብ ቆሮንቶስ እንታይ ኢሎስ፣ "ዘይተገብረልኩም ነገር እንታይ ኣሎ?" ሕቶ ይሓቶ። እቲ መልሲ ፍሉጥ እዩ፣ የለን፣ ሓቀይ? ሕጂ ላይ ንሕና ቀለልቲ ሰባት ኣይኮናን፣ ተራ ሰባት ኣይኮናን። ሓይሊ ዘለና ሰባት ኢና። ዓቕሚ ዘለና ሰባት ኢና፣ ክእለት ዘለና ሰባት ኢና። ሓይልና እግዚኣብሔር እዩ፣ ምንጭና እግዚኣብሔር እዩ፣ ክእለትና እግዚኣብሔር እዩ። ኩሉ ካብኡ ብኡ ንዑ ኣምላኽ መስገን። ግን ከም ተራ ሰብ ክንነብር ናይ እግዚኣብሔር ፍቓድ ኣይኮነን። መዝሙር 82:6 እንታይ ይመስልኩም? ንስኻትኩም ኣማልኽቲ በልኩም ኢሎም። ኣማልኽቲ በልኩም ኢሎም እግዚኣብሔር። ውሉድ ትልዕሉ ኢኹም፣ ግን ኢሉ ሽዑ ሓደ ከምቶም ሰባት ክትሞቱ ኢኹም። እንታይ ማለት መሲልኩም? ኣማልኽቲ ማለት ልክዕ ጎይታ እዚ ኣብ ዮሃንስ 10 ክገልጻ ከሎ እንታይ ኢልዎ? ነቶም ቃል ኣምላኽ ዝመጻሎም ኣማልኽቲ ካብ በልኩሞም። እንታይ ማለት እዩ? ናይ እግዚኣብሔር ቃል ኣብ ልዕሊኻ ክመጽእ ከሎ፣ ብርሃን ቃል ኣምላኽ ትረክብ ከለኻ፣ እቲ ቃል ካባኻ ክወጽእ ከሎ ሓይሊ ኣለዎ። ኣሜን። ምክንያቱ ቃል ኣምላኽ እንታይ? ካብ ክልተ ዝኣፉ ሴፍ እንታይ ይገብር? ይበልሕ። ካብ ክልተ ዝኣፉ ይቆርጽ፣ ይተክል፣ ይብንቁስ፣ ይተክል። ግን ክርድኣና ኣለዎ። ብዙሕ እዋን ሓደ ሓደ ግዜ በቃ ሰብ ክድንግጸልና መስኪን ኪን ኪን ዋጋ ይብሉ ንሱ። ናይ ሰብ ድንጋጸ እንታይ ትብል? በቃ እንታይ ይጠቕመካ እዚኣ? ትጠቕመካ? ኣይጠቅምን እያ። ስለዚ ብስልጣን ምንባር ወይ ድማ ናይ ኣመንቲ ስልጣን እንተ ደኣ ተረዲእና፣ ሓደ ሰብ ናይ ብሓቂ ስልጣኑ ብክርስቶስ ዘለዎ ሓይሊ፣ ብክርስቶስ ዘለዎ ብቕዓት፣ ብክርስቶስ ዘለዎ ጉልበት፣ ብክርስቶስ ዘለዎ ጸጋ፣ ኣብ ልዕሊና ዘለዎ ሓይሊ እንተ ደኣ ተረዲእካ፣ ናብራኻ ኩሉ ግዜ ናይ ዓወት ናብራ እዩ። ናይ ዓወት ናብራ እዩ። No matter what ናይ ዓወት ናብራ እዩ። እስካ ዳኩም ኣልዕል፣ ጎይታ በሎ። ዓወት ሂብካኒ ኢኻ። ዓወት ሂብካኒ ኢኻ በሎ። ናብራይ በሎ። ናይ ዓወት ናብራ እዩ። ኣሜን፣ ኣሜን። ብዓወት ክንነብር ፍቓድ ኣምላኽ እዩ። ብስልጣን ክንነብር ፍቓድ ኣምላኽ እዩ። መጀመርያ ግን ስልጣናን ክርድኣና ኣለዎ፣ ክንፈልጦ ኣለና። ትፈልጡ ዲኹም፣ ብዙሕ እዋን ኤልሳ ኣብ ዝሓለፈት ነግራና ነይራ። ሰይጣን ሓደ ካብ ዝጥቀመሉ ዝኸፍአ መሳርሒ እንታይ እዩ ኢልኩም? ድንቁርና እዩ። መጽሓፍ ክዛረብ ከሎ ኢሳያስ እንታይ ኢሉ ሲ፣ ህዝበይ ከኣ ሰኣን ፍልጠት ኢልዎ ይማረኽ ኣሎ። ሰኣን ፍልጠት ይማረኽ ኣሎ። ስለዚ ካብ ኣምላኽ፣ ብኣምላኽ ዝኾነ ስልጣን ኣለና። ስልጣን ኣለና። ሓይሊ ይኮንኩም ዘለኩም፣ ስልጣን። ሓይልን ስልጣንን ይፈላለ። ሓይልን ስልጣንን ይፈላለ። ካብ ሓይልን ስልጣን ናይ ዓቢ መሲልኩም? ስልጣን ይዓቢ። ለሰይት ማኪና ሕጂ ብንሃር ትመጽእ በዚ፣ እንተ ደኣ ናይ ፖሊስ ትራፊክ ገይረሲ፣ ተቢላስ እንታይ ትብል? እንታይ ስለ ዘሎ? ስልጣን። ብሓይሊ ኣይን ትበልጽ ትኸውን ንሱ ሓቀይ? ናይ ግድን እያ እታ ማኪና፣ ነታ ማኪና ሒዙ ዘሎ ኣውሲሳ ነቲ ቆቢዕ ምስ ረኣየ ፖሊስ ኢደ ከምዚ ምስ ገበርኩ ደው ክብል ግዲ እዩ። ክእዘዝ ኣለዎ። ክእዘዝ ኣለዎ። We have authority። ስለዚ ናይ ሎማዓንቲ ትምህርተይ ብስልጣን ምንባር ዝብል ኮይኑ፣ ቀንዲ ዕላማ እንታይ መሲልኩም? መንነትካ ብግቡእ ንምርዳእ እዩ። እቲ ብክርስቶስ ዝተዋሃበና መንነት፣ እቲ ብክርስቶስ ዝኾነልና ሓይሊ፣ እቲ ብክርስቶስ ዝኾነና ነገር ብግቡእ ምርዳእ። እዚኣ እንተ ደኣ ተረዲኣትና፣ እዚኣ እንተ ደኣ ሒዝናያ፣ no matter what፣ ዓዲ ማተር ኣይኮነን ንዓና፣ ቦታ ማተር ኣይኮነን ንዓና። No matter what ብስልጣን ክንነብር ንኽእል ኢና። እዚ ሕጂ ብስልጣን ክንነብር ንኽእል ኢና ብለኩም ዘሎ ክወሃበና ኣይኮነ፣ ኦረዲ ተዋሂብና እዩ፣ ክንርኢ ኢና፣ ተዋሂብና እዩ። ካልኣይ ዕላማ ናይዛ ትምህርቲ ኣምሲልኩም፣ ነቲ ብክርስቶስ ዝኾነልና ሓይሊ ተረዲእና ዕዉት ዝኾነ ክርስትያናዊ ናብራ ንኽንነብር መታን እዩ። ስለዚ ሉቃስ ምዕራፍ 10 ንኺድ። ሉቃስ መጽሓፍ ቅዱስ ማይክሮፎን እንተትውስኸለይ ደስ ምበለኒ። ድሕሪት ይስምዓኩም ኣሎ? ይስማዕ ኣሎ? ጽቡቕ ይስማዕ ኣሎ? ኦኬ። ሉቃስ 10፣ 19 ፓስተር ኣንበለይ። ኤልሲ፣ ኤፌሶን 1 ካብ 19 ክሳብ 23 ኣንብብለይ። ሳላ ካልኣይ ቆሮንጦስ 7:4። ብሽም የሱስ ከንብቦ እየ። ሉቃስ 10:19። እንሆ ተመንን ዕንቅርቢትን ኩሉ ሓይሊ ጸላኢን ክትረግጹ ስልጣን ሂበኩም ኣለኹ። ርኢኹም? እንሆ ተመን ዕንቅርቢትን ኩሉ ሓይሊ ጸላኢ ክትረግጹ ስልጣን ሂበኩም ኣለኹ፣ ዝጎድኣኩም ከኣ የልቦን። ርኢኹም? እንሆ ተመን ዕንቅርቢትን ኩሉ ሓይሊ ጸልማት ክትረግጹ ስልጣን። ሕጂ ሓደ ካብቲ ክንረግጾ ዝግብኣና እንታይ እዩ? ኮሮና ሓደ ካብኡ እዩ። ሕጂ ክንረግጾ ዝግብኣና ካብቲ ኩሉ እግዚኣብሔር ሓይሊ ዝሃበና ተመን ዕንቅርቢትን ክትረግጹ ስልጣን ሂበኩም፣ ዝጎድኣኩም እግዚኣብሔር በሉ። ስልጣን ሂብኒ፣ ዝጎድኣኒ ድማ የለን። ሕጂ ካብቲ ኩሉ ስልጣን ዝሃበና ኮሮና ሓደ ካብኡ እዩ፣ ክርገጽ ጥራይ ዘሎ። ንምንታይ መሲልኩም? ሓደ ሓደ ግዜ ካብ ዓለም ዝመጽእ ነገር ኣብ ቤት ኣምላኽ ኣትዩ ብስም ምጥንቃቕ ብጣዕሚ ኢና ፍርሒ ነንግድ። መጽሓፍ ቅዱስ እንታይ ይብለና? ከምቲ ገሊኣቶም ልማድ ዝገብሩ ሕብረትኩም ኣይትሕደጉ ይብለና፣ ሓቀይ? ወይ ድማ ኣሕዋት ብሓደ ሓቢሮም ክነብሩ ክንደይ ሰናይ ንጥዕም። ኮሮና እንታይ ይብለካ? ኣይትተኣከብ። መጽሓፍ ቅዱስ እንታይ ይብለና? ብቅዱስ ምስዓም ንሓድኩም ሰላም። ኮሮና ሰላም። ረዩ። ናይ ብሓቂ ይብለኩም ዘሎ። መጽሓፍ ቅዱስ እንታይ ይብለካ? ሕሙም ተሪኢኻ ኢድካ ኣንቢርካ ጸሊ ይብለካ። ኮሮና እንታይ ይብል? እዚ ክህረም ጥራይ ዘለዎ፣ እዚ ክውቃዕ ኣለዎ። እስከ ውቃዕ ኣሎ በሉ። እስከ ኣእዳውኩም ኣልዕሉ፣ ብሽም የሱስ በሉ። ይውዓካ ኣለኹ። ተለዓል በሉ። ተለዓል። ኣሜን። ናትና ፕሪንስፕል መጽሓፍ ቅዱስ እዩ። ዓለም ዝህበትና ፕሪንስፕል ኣይኮንና ንእንግድ። ክርዳእና ግን ኣለዎ። ናይ ብሓቂ ይብለኩም ዘሎ። ኮሮና ስልጣን የብሉን ኣባና። የብሉን። ናይ ብሓቂ የብሉን። ሓዊ ኢና ተሰኪምና ዘለና፣ ንሕና እሳት ኢና ለቢስና ዘለና። ንምንታይ ንፈርሕ? ትፈልጡ ዲኹም፣ ሓደ ካብቲ ነዚ ስብከት እዚ እንደገና ክሰብኮ ዘገደደኒ ምኽንያት፣ ብዙሓት ሰባት ብፍርሒ ተታሒዝኩም። ፍርሒ እኮ ውጽኢት ናይ ሓጢኣት እዩ። ፍርሒ እኮ ባርያ እዩ ዝገብረካ። ክርስቶስ ኣለና፣ ንሕና ናይ እግዚኣብሔር ሰባት ኢና። መንፈስ እግዚኣብሔር ሰኪምና ዘለና ሰባት ኢና ንሕና፣ ኣምላኽ መስገን። ስለዚ ዝመጸ ይምጻእ ሓይሊ ሲ ኣባና ምስ መጸ ክመክኽ እዩ ዘለዎ እምበር፣ ንሕና በቲ ዝመጸ ሓይሊ ክንፈርሕ የብልናን። ንምንታይ? እንሆ ኩሉ ሓይሊ ጸልማት፣ ተመን ዕንቅርቢት፣ ተመን እንታይ እዩ ዝገብር? መርዛም ነገር እዩ ሓቀይ? ኣበይ? ኣብ ቅድሚት ሓቀይ? ዕንቅርቢት ከ? ብቅድሚትን ብድሕሪትን ዝመጽእ መርዛም ዝኾነ ነገር ክትረግጾ ስልጣን ኣለካ። ሽዑ እንታይ እዩ ዝጎድኣካ ኸዓ? ሓቂ ዶ ኣይኮነን? ሓቂ ዶ ኣይኮነን? ተኣምሮ ይኹነ ዝቓል ንዑ ንበሩ። ያ፣ ዛትስ ኢት። ሓቂ እንተ ደኣ ኮይኑ፣ እንተ ደኣ ኣሚንናዮ ንዑ ንንበር። ምጥንቃቕ ጽቡቕ እዩ፣ ጽቡቕ እዩ። እሱ ምጥንቃቕ ግን ኣይንፍራሕ። ያ። ስምዑኒ፣ ዓለም ትፈርሕ፣ ንሕና ንፈርሕ። ዓለም ትመሳሰል። What is the difference? What? Shame, really. እስኪ ክርስትያንስ እንተ መተ ናበይ ይኸይድ መወዳእታ? እንታይ ንፈርሓ? እንታይ ኢና መወዳእታና? ናበይ ኢና ንኸይድ? ተወዲኣ። እንተኾነ መጽሓፍ ቅዱስ ብህይወት ክነብር እየ ኣይክመውት እየ ኢሉ። ቅድሚ ግዜና ኣይንመውት ኢና። ኣሳይመንት እንተለና፣ ራእይ እንተለና፣ ንዑ ካይሰርሓና ኣይንመውት ኢና። ግን ብፍርሒ ተዋሒጥና ቸርች ክንተርፍ ብስም ኮሮና። ዝገርመኩም ኮሮና ከ እንታይ ዝገብር መሲልኩም? እስከ ኮሮና ፈሪሑ ሲ ካብ ስራሕ ደው ዝበለ ሰመን ኣሎ። ቸርች ግን ደው ትብሉ። ኣይ ናይ ዓቢ ኣብ ሰንበት ሃርድ ኸውን ኣለኹ ምሽ? ደሓን ክጠቕመኩም እዩ። ክጠቕመኩም እያ። ቀጽሊ ኤልሲ። ኤፌሶን 1:19 ካብ 20። ኣምላኽ ንክርስቶስ ካብ ምዉታት ኣተንሲኡ፣ ኣብ የማኑ ኣብ ሰማያት ምስ ኣቐመጦ፣ ኣብታ እትመጽእ እውን እምበር፣ ኣብዛ ዓለም እዚኣ ጥራይ ዘይኮነ፣ ኣብ ልዕሊ ኩሉ ሽመትን ስልጣንን ሓይልን ጎይትነትን ዝስመ ዘበለ ስም ምስ ኣርኣሶ፣ ሕጂ ርኣዩ፣ ሽመት ስልጣናት ኩሉ ዝስመ ዘብል ምስ ኣርኣሶ፣ ምስ ሃቦ ማለት እዩ። ነቲ ሕልፊ ዘለዎ ዓብዪ ሓይሊ። ርኢኹም፣ ነቲ ሕልፊ ዘለዎ ዓብዪ ሓይሊ ክግለጽ ዘይክእል እኮ እዩ። ኣሜን። መጀር ክኸውን ዘይክእል። ኣባና እንኣምን ዘሎና። ኣሃ፣ እታ ምስጢር እንታይ? ኣባና እንኣምን ዘሎና። ኣሃ። ከም ስልጣን ሓይሉ ኣብ ክርስቶስ ዝገበሮ ግብሪ ንስኻትኩም እንታይ ምዃኑ ክትፈልጡ እጽልየልኩም ሕጂ ርኢኹም፣ ኣለኹ። ሰለስተ ግዜ ክትፈልጡ፣ ክትፈልጡ ኣሎ። ጳውሎስ ዝጽልየሎም ዘሎ እዚ ሓይሊ ክወሃቦም ኣይኮነን፣ ተዋሂቡ እዩ ኦረዲ። ኦረዲ ሪሊዝ ኮይኑ እዩ። ክትፈልጥዎ። ርኢኹም፣ እታ ምስጢር እንታይ ሕጂ ምፍላጥ። ክርድኣኩም፣ ክተስተውዕልዎ፣ ክትግንዘብዎ። እንታይ ይገብር ኣለኹ? ይጽልየልኩም ኣለኹ። ሽዑ ደስ ብለን ጥቕሲ ኣላ ብጣዕሚ። ደስ ብለን ብጣዕሚ። ንብዘሎ ኸኣ ኣብ ትሕቲ ኣእጋሩ ኣግዝኦ። ሕጂ ንብዘሎ፣ ብዘሎ ሕጂ መን እዩ? ኮሮና ኣብ ትሕቲ መን እዩ? ሲ ዘሸግረና ዘሎ ሓቀይ? ካልእ ካልእ ኩሉ ኣብ ዘሎ ኣብ ትሕቲ ኣእጋሩ እንታይ ገበሮ? ኣግዝኦ። እስኪ ኣግዝኦ በሉ። ድገሞ ኣጆኹም። ኣግዝኦ። እስኪ ኣግዝኦ በሉ። ኣግዝኦ። ክገርመኩም፣ እዚ ኣግዝኦ ዝብል ዘሎ ሲ ንክርስቶስ ጥራይ ኣይኮነን፣ ንዓና እውን ኣግዝእ ኢልና እዩ። ኣብኡ ኣሎ ሽዑ ትርእዮ ኢኹም፣ ሃ? ኣሜን። ንኺድ። ኣብ ልዕሊ ኩሉ ርእሲ ምእንቲ ክኸውን ድማ ነታ ማሕበር ወፈዮ። ንመን ወፈዮ? እስኪ ስለ ዝቓል ኣምላኽ ክብሪ ሃቦ ኣጆኹም። ኣይተረዳእኩምን። ረኣዩ፣ ርእሲ ሕርቅነት ስልጣናት ኩሉ ምስ መለስ ንክርስቶስ ምስ ኣግዝኦሲ፣ ንሱ ኸኣ ናይታ ማሕበር ርእሲ ኢሉ ሓቀይ? ያ። ሽዑስ እንታይ ኢሉ? ንሱ ኸኣ ነታ ማሕበር እንታይ ገበሮ? ወፈዮ። ወፈዮ። እንታይ ማለት መሲልኩም? እዛ ቴሌፎን እዚኣ እንተ ደኣ ንዊንታ ሂበያ፣ ናይ መን እያ? ኣምፅያ ገለ ብላ ድየ? በቃ እቲ ስልጣን ካብ ክርስቶስ ንመን ሂቦ? እስኪ ንዓይ በሉ። ንዓይ። ሕጂ ረኣዩ፣ እዚ ስልጣን እዚ ሒዝካ ከለኻ ኢኻ ትፈርሕ ዘለኻ። ተዋሂብካ እንከሎሲ፣ ኢማጂን፣ ሲምፕል ኤግዛምፕል ከረዳእኩም። ሕሙም ይሓምም። ኣይ ድሓን ኣምላክ ክፍውሰካ እዩ። ይፍወስ? እንታይ ክትገብር ኣለካ? ተለዓል ትብሎ። ምጽላይ ከማን ኣይኮነን። ትፈልጡ ኢኹም ጎይታ እንታይ ኢሉ? ኪዱ ሕሙማት ኪዱ ኣሕውዩ። ፈውሱ ኢሉ። ጸልዩ በለን። ድሓን ኣምላኽ ፍቓዱ ተኾይኑ ንብል። ፍቓዱ እዩ። ድሓን ኣምላኽ ፍቓዱ ሓደ መዓልቲ መዓስ ምስ መተ? ጥቕሲ ኸኣ ንጠቕሳ ኣላ። ኤፌሶን 1:3 እንታይ ኢና? ብዙሕ ሰብ ጠቕሳሲ፣ በቃ ኣብ ሰማያት ብክርስቶስ ገይሩ ዝባረኸና። ብዙሕ ሰብ እንታይ እዩ ዝመስሎ ኢልኩም? ኣብ መንግስቲ ኣምላኽ ምስ ከድና ክንባረኽ። ብራዘር፣ መንግስቲ ኣምላኽ ናይ በረኸት በረኸት እዩ። ኣብኡ በረኸት ኣየድልየካን እዩ። እቲ በረኸት ኣብዚ ናትና በረኸት ናብ መሶብ ዓለም ብክርስቶስ ተኾይኑ እዩ፣ ተወዲኡ እዩ። እንታይ እየ ዝብል ዘለኹ መሲልኩም? ብክርስቶስ፣ ካብ ክርስቶስ ዝኾነ ሓይሊ ኣለና። ቀሊል ሰብ ኣይኮንካን ንስኻ። ታራ ሰብ ኣይኮንካን ንስኻ። ንስኻ ቀሊል ሰብ ኣይኮንካን። እሳት ኢኻ ለቢስካ ዘለኻ። ናይ ብሓቂ እዚ ዝብለኩም ዘለኹ፣ ዝነግረኩም ዘለኹ ቃል፣ it's not theory. I have seen practically. It's real. ዝኾነ ሰብ ኮሮና ሓሚመ ኢሉ ንጸዊዕኒ ሲ፣ ኢደይ እምቢረ ዝጸለኹሉ ሰብ የለን። ሓሚመ ክኸውን ይኽእል እየ፣ ግን ምንም ኣባይ ኢፌክት ይነበሮን። ሰዓል ሒዙ ንኸውን ይኽእል እዩ፣ ግን ዋላ ምንም ትፈጢኹም ጀንትል ግዜ ብናይ እግዚኣብሔር ሰብ ሓደ ግዜ ከምዚ ኮሮና መፂኡ ዘሎ ሕማም መፂኡ ነይሩ። ሽዑ ሰብ ብብዝሒ ምስ መተ፣ ኣብ ሳውዝ ኣፍሪካ ብብዝሒ ምስ መተ፣ እቶም ዝሞቱ ዝነበራት ዝእክቦም ሰኣይኑ። ጀክ ሂለክ ሽዑ ይእክብ፣ ይእክብ፣ ይእክብ ነይሩ። ክሞት ኢሎም ምፅዋሕ ለምፅዋሕ ዘሎ ሓንቲ ኣይኮነን። ሽዑ እንታይ ኢሎም መሲልኩም? እቲ ቫይረስ ውግኡ ኣብዚ ኢደ ውግን ኢሎም። እቲ ቫይረስ ኣብዚ ምስ ውግእዎስ ልክዕ እቲ ቫይረስ ኢዱ ተራእየሲ ኣብዚ ሓሪሩ ጸለሎ መሲሉ። ስለምንታይ በሉ? ሓዊ ኢኻ ተሰኪምካ ዘለኻ። ሓዊ ዝተንከፈ ክሓርብ ግዲ እዩ። ስለዚ እንታይ እየ ዝብል ዘለኹ? ኣማኒ ስልጣኑ እንተ ደኣ ተረዲእዎ፣ ኣማን እንተ ደኣ ስልጣኑ ኣስተውዒልዎ፣ ኣማን ስልጣኑ እንተ ደኣ ተገንዚብዎ፣ ፍርሒ ዝበሃል ኣብ ህይወቱ ኣይገዝእን እዩ። ነቲ ዝንቀል ትነቕሎ፣ ነቲ ዝትከል ትነኽሎ፣ ብስልጣን ኢኻ ትነብር። ፈትዩ ዘንብረካ ሰብ የለን። ነዚ መጽሓፍ ቅዱስ መዝሙር ዳዊት 112 እንታይ ኢሉ? እግዚኣብሔር ካብ ጽዮን በትሪ ስልጣን ክልእኽ ኢሉ፣ ኣብ ሰፈር ጸላእትኻ እንታይ ግበር? ግዛእ ኢሉ። በይንኻ ትግዛእ፣ በዚ ስም እዚ፣ ብስም የሱስ። ስለዚ ብስልጣን ክንነብር፣ ብስልጣን ክንወጽእ፣ ብስልጣን ክንኣቱ ናይ እግዚኣብሔር ፍቓድ እዩ። ተራ ሰብ ኣይኮንካን። ዝኾነ ሕማም ተሰሚዕኩም ሕክምና ምኻድ ጌጋ ኢለ ኣይኣምንን እየ። ሓደ ሓደ ግዜ እግዚኣብሔር ኣብ ሕክምና ፈውስ እዩ። ሓደ ሓደ ግዜ ጥራይ ኮነ፣ ኦፍ ኮርስ እግዚኣብሔር ይጥቀመሉ እዩ። ንኣብነት ሕዝቅኤል ምስ ሓመመሲ በለስ እዩ ግበር ኢሉ፣ ሓቀይ? ሜዲካል ሳይንስ ማለት እኮ እዩ። ግን ሓደ ሓደ ግዜ ከይድና ዝሕዊ ይመስለና፣ ክንዲ ሕመም ኢልና ከይድና፣ ሕመም ኢልና ከይድና። ኖ፣ ብሽም የሱስ ሰዓል ሒዝካ ተለዓል በሎ። እስኪ ተለዓል በሎ። እንደገና ኣዞ። You have to exercise your authority. ኤክሰርሳይዝ ክሳዕ ዘይገበርካዮ ኖርማል ህይወት ይክህልወካ። ረዩ፣ ኣባኻ ዝነብር ዘሎ እኮ ስኻ ኣይኮንካን፣ ክርስቶስ እኮ እዩ ኣባኻ ዝነብር ዘሎ። ጳውሎስ ነዚ ምስ ተረድኦ፣ ድሕሪ ደጊም ኣነ ኣይኮንኩን ዝነብር። Do you think that ክርስቶስ ብሕማም ይመላለስ ኢልኩም ትሓስቡ? ይመላለስ? ሓደ በቃ ምጅነን ዝበለ ሰብ ገለ ክርስቶስ ከምኡ ትመስል? ኖ። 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 10 ታይምስ ኖ። ስለዚ ስልጣንና ክርድኣና ኣለዎ፣ ስልጣንና ክንፈልጦ ኣለና። እቲ ብኣምላኽ ዝኾነልና ሓይሊ ክርድኣና ኣለዎ። እዚ ተተረዲእና መሲልኩም ኣብ ዝኸደ ከይድና ዕዉታት ሰባት ኢና ንኸውን። ፕሌስ ንዓና ማተር ኣይኮነን፣ ቦታ ንዓና ማተር ኣይኮነን። ናይ እግዚኣብሔር ሓሳብ ንገልጽ ሰባት፣ ናይ እግዚኣብሔር ምኽሪ ንገልጽ ሰባት፣ ናይ እግዚኣብሔር ኣጀንዳ፣ ናይ እግዚኣብሔር መንግስቲ ነስፍሕ ሰባት ኢና ንኸውን። ምኽንያቱ መጽሓፍ ቅዱስ ዛረብ ከሎ እንታይ ኢሉ? መንግስቲ ኣምላኽ ብሓይሊ ሓያላት እንታይ ይገብሩ ኣለዉ? ስለዚ ክዝርፍ ኣለካ፣ ብሓይሊ እዩ። ሓቂ ዳርዊን ጽቡቕ ሰርቫይቭ ዘ ፊተስት ኢሉ ሓቂ እዩ። He's right. Survive the fittest, he's right. ያ፣ ሰርቫይቭ ክትኮን ሓጂ ሓይልኻ ትጥቀም ኣለካ። ሓይሊ ኣለና፣ ፓወር ኣለና። ቆሮንቶስ ኣንብበለይ። ካልኣይ ቆሮንቶስ ምዕራፍ 4 7። እወ። 4 7፣ ሶሪ፣ 4 7። ሕጂ ረዮ። ግናኸ፣ ርእዮ እሞ ቃል ክጥዕም። ክጥዕም ትርእዩ ኣለኹም ዶ? ማእለያ ዘይብሉ። እዚ ሓይሊ እንታይ ዝገብር ሓይሊ? ኣ? ዝፍውስ፣ ዘናግፍ፣ ዘጥዒ፣ ዝሰርሕ፣ ዝነቅል፣ ዝተክል፣ ዘፈጽም፣ ዝዕይ። ማእለያ ዘይብሉ እንታይ? ገደብ እኮ የብሉን፣ ገርመኩም። ማእለያ ዘይብሉ። ከምዚ፣ ኣይ፣ እንታይ ድመስል? ባይ ዘ ወይ ክነግረኩም ሓደ ነገር። እዚ ሓይሊ እዚ ክብል ከለኹ፣ እዚ ሕጂ ንኣገልገልቲ ጥራይ ኣይኮነን። ንኹሉ ኣማኒ እዩ። ንኹሉ ኣማኒ። ገለ ገለ ሰባት፣ ገለ ገለ እንታይ ገብሩ እዮም መሲልኩም? ሰብ ናብኦም መታን ክጥምት፣ በቃ ኩሉ ስም ኣምላኽ ንዖም ጥራይ ዝዛረቦም፣ ኣምላኽ ንቦም። ኖ፣ it's wrong። ውሉድ ኣምላኽ ኮንካ እንዲኻ። ኦፍ ኮርስ ኣገልጋልቲ ኣምላኽ ክበካ ከሎ፣ ብኦም ሓሊፍካ ንክርስቶስ ክጥምት፣ ኣብ ህይወቶም ገለ ነገር ጸጋ ክትምቀል ትኽእል ኢኻ። ግን እዚ ሓይሊ እዚ ግን ንተወሰኑ ሰባት ኣይኮነን። እስኪ ንኹሉ ሰብ ይበሉ። እስኪ ንኹሉ ሰብ ይበሉ። እንከላይ ንዓይ ይበሉ። እወ፣ ንኹሉ ሰብ እዩ። ውሉድ ኣምላኽ እንዲኻ ግን ኣይኮና እንዲና? ያ፣ ኣብ ተወሰኑ ሰባት ኣይኮነን እዚ ሓይሊ ዝዓዪ። ቀጽል። ሪኹም፣ እዚ መዝገብ እዚ ኣብ ኣቕሓ መሬት፣ እቲ ኣቕሓ መሬት መን ይስልኩም? ንስኻ ኢኻ፣ ኣነ እየ፣ ንሕና ኢና። እቲ ማእለያ ዘይብሉ ሓይሊ ኣብ መን ተቐሚጡ ኣሎ? ኣባና ተቐሚጡ ኣሎ። እግዚኣብሔር ይመስገን። ሮሜ ምዕራፍ 5 17 እንታይ ኢሉ? ብሰንኪ ሓደ ሰብኣይ ናብ ዓለም እንታይ መጺኡ ኢሉ? ሞት መጺኡ። ሓቀይ? እቶም ኢሉ ሽዑ ሪኹሞ፣ ትርፊ ጸጋን ውህበት ጽድቅን ክቕበሉ ድዩ ኢሉ? ዝተቐበሉ ዘለዎም ኦረዲ እንታይ ክገብሩ እዮም? ኣብ ህይወት፣ እስከ ኣብ ህይወት በሉ። ኣዝዩ ብዙሕ እንታይ ክገብሩ እዮም? እሞ እዚ ቃል እዚ ሓቂ ተኾይኑ ደኣ እንታይ ኢና ደኣ ኢና ኮይንና? እንታይ ደኣ ወሪድና? እንታይ ደኣ ኢና ኮይንና ቅዱሳን? እንታይ ደኣ ኢና? እንታይ ደኣ ሽግርና? ብዙሕ ገዚኦም እንዳበለና ደኣ እሞ እንታይ ደኣ ህይወትና ኣብ ዳውን ዝኸውን ዘሎ? እንታይ ደኣ ህይወትና ደኣ እሞ ብፍርሒ ዝውሓጥ ዘሎ? እንታይ ደኣ ኢና ከይንፈርሕ ኢልና ቀይ ቀይ ንብል ዘለና? ኣብ ህይወት እንታይ ክገብሩ እዮም? ክስካ ገዚአ በሉ። ኣዳኩም ኣልዕሎ፣ ጎይታ በሎ። ሎማዓንቲ በሎ። በዝሃብካኒ ሓይሊ ኣብ ልዕሊ ጸልማት፣ ኣብ ልዕሊ ሕማም፣ ኣብ ህይወተይ ዝተኣወጀ ናይ ጸልማት ምኽሪ ይወቕዖ ኣለኹ። ይፍረስ፣ ይፍረስ። ኣሜን፣ ኣሜን። ካብ ሓይሊ ናብ ሓይሊ ኸይድ ናይ እግዚኣብሔር ፍቓድ እዩ። እቶም ትርፊ ጸጋን ውህበት ጽድቂ እንታይ ኢሉ እቲ? ብሰንኪ ሓደ ሰብኣይ ናብ ዓለም እንታይ መጺኡ? ሞት እንታይ ማለት እዩ? ሓጢኣት፣ መርገም፣ ድኽነት፣ ጉስቁልና፣ ኩሉ ሜንሽን ኢት። ብሰንኪ ናይ ሓጢኣት ውጽኢት እዩ። ሽዑ እንታይ ኢሉ? እቶም ትርፊ ጸጋን ውህበት ጽድቅን። We have it already, brother። ጽድቂ እግዚኣብሔር ተቐቢልና ኢና፣ ጸጋ እግዚኣብሔር ተቐቢልና። ሽዑ እንታይ? ኣብ ህይወት ክገብሩ እዮም? ብዙሕ እስከ በሉ። ከጥዕም ቃል ኣምላኽ ራእይዎ። ከማስ ንእሽተይ ገለ ይበለን። ማስ ንእሽተይ ኣይኮነን። ብዙሕ። እስከ ብዙሕ በሉ። ኣሜን። እንታይ ክገብሩ እዮም? ክገዝኡ እዮም። ክንገዝእ ኢና። እሞ እንተ ደኣ ናይ እግዚኣብሔር ቃል ከም ዝብለና እንተ ደኣ ኮይኑ፣ እዚ እንተ ደኣ ሓቂ ኮይኑ፣ ንሰማማዕ ኢና ሓቀይ? ሮሜ እንታይ ኢሉ? ነቲ ንየሱስ ክርስቶስ ካብ ሙታት ዝተንስአ መንፈስ ኣባኹም እንታይ ማለት እዩ? እንተ ደኣ ሓቂ እንተ ደኣ ኮይኑ፣ መንፈስ ኣምላኽ ኣባኹም እንተ ደኣ ሃልዩ፣ እንተ ደኣ ናይ ብሓቂ ስትሩ እንተ ደኣ ኮይኑ ኢሉ ሽዑ። ኢፍ ትሩ ማለት እኮ እዩ። እንተ ደኣ ኣሚንኩም ከምኡ ኮይኑ፣ እንተ ደኣ ክርስቶስ ኣባኹም ተሎ፣ መንፈስ እግዚኣብሔር ኣባኹም እንተ ደኣ ሓዲሩ ተሎ ኢሉ፣ ረኹም ሓቂ እንተ ደኣ ኮይኑ፣ ሽዑ ስዕብ ኣሎ። ነቲ ስመተ ስጋኹም እንታይ ክገብሮ ኢሉ? ትፈልጡ ኢኹም፣ መንፈስ ቅዱስ ናይ ዘለኣለም ህይወት ኣይኮነን ዝህብ እኮ፣ ጥዕና እንከላ ይህብ እዩ። ወደይ ናብ ቃላት ያቕልብ ኢሉ ሓቀይ፣ እዝንኻ ናብ ዘረባ የድነን ኢሉ። ካብ ዒንትኻ ኣይተርሕቀን፣ ኣብ ልብኻ ዕቆር፣ ሽዑ ንዝረኸበን ህይወቱ ኢልኩም። ንብዘሎ ስጎ ኸዓ እንታይ? ስኮ እዩ። ንብዘሎ ስጎ፣ ርኢኹም፣ ነዚ ቃል ክርድኣና ቁሩብ ከጸግመና ይኽእል እዩ። ሲምፕል ኤግዛምፕል ከረድኣኩም። ብጎይታ ድሒነ ምስ በልናሲ ምድሓን ዝጠራጠር ሰብ ኣሎ ድዩ? ብኸመይ ድሒንና? ቃል ሓቂ ተነጊርና ኣሚንና ሓቀይ? ስለዚ ጎይታ ምስ ተቐበልካ ምስ ድሓንካ ክርስትያናዊ ናብራ ክትነብር ከለኻስ ብስልጣን ክትነብር ፍቓድ ኣምላኽ እዩ። ኣጋንንቲ ከተውጽእ ፍቓድ ኣምላኽ እዩ። ብሓድሽ ልሳን ክትዛረብ ፍቓድ ኣምላኽ እዩ። ሕሙማት ክትፍውስ ፍቓድ ኣምላኽ እዩ ኢልካ መጽሓፍ ቅዱስ ንኽትኣምኖስ ንምንታይ እዩ ኣጸጊምካ? እንተ ኣሚንካ ምልክቱ ኢኻ ኤክሰርሳይዝ ኢኻ ትገብራ። እንተ ኣሚንካ ሕሙም ተዳሪእኻ ደሓን ኣምላኽ ክፍውሰካ እዩ። ኖ። ክፍወስ ኣለዎ ሽዑ። ጽልየሉ ኣለካ። ሕጂ እቲ ሽግርና ግን እንታይ መሲልኩም? ሓደ ሓደ ግዜ እታ እምነት ክሳይ ትኸውን፣ ሽክ ትኸውን፣ ወይ ድማ ኣንብሊፍ ሰይጣን እንታይ እዩ? ብዙሕ እዋን ቀደም ብጎይታ ሓድሽ ከለኹ ሰባት ክጽልየሎም ከለኹ ብዙሕ ብዙሕ እዋን ተዘይትፈወሱ ክብሉኒ። እንታይ ኣምጽኦ ተዘይትፈወሱ? ክፍውስ እየ ጽሊ ዘለኹ። እንታይ ኣምጽኦ? እንታይ ኣምጽኦ? ክፍውስ እየ ጽሊ ዘለኹ ኣነ። ናይ ብሓቂ ይብለኩም ዘለኹ፣ ኤድስ ክፍወስ ርእየ ኣለኹ ኣነ። ካንሰር ክፍወስ ርእየ ኣለኹ፣ ማህፀን ክፍኽፍት ርእየ ኣለኹ። ያ፣ it's true፣ it's ሓቂ፣ it's real፣ it's not theory። ስለዚ እዚ ሓይሊ እዚ ጸጋ እዚ ከም ዝግባእ ኣብ ህይወትና ክዓዪ ክሰርሕ ብስልጣን ክንነብር ክንኣቱ ክንወጽእ እንተኾይንና እንታይ ክንገብር ይግብኣና? That's the solution። ሕጂ ተረዲእና ኣሎ፣ ተሰማሚዕና ኣለና ሓቀይ? ብስልጣን ክንነብር ኣለና፣ ክንገዝእ ኣለና። ናይ እግዚኣብሔር ሓይሊ ኣብ ልዕሌና ኣሎ። እቲ ማእለያ ዘይብሉ ሓይሊ እግዚኣብሔር ኣባና ኣሎ። እዚ ነገር እዚ ኣብ ህይወትና ክኸውን እንተኾይኑስ እንታይ ክንገብር ኣለና? ስሪ ነገር፣ ሰለስተ ነገር ክንፈልጠን ዝግብኣና ሕዝወን። ቀዳማይ፣ መንነትና ብክርስቶስ ክንፈልጥ ይግብኣና። ብክርስቶስ መን ምዃንካ፣ እቲ ብክርስቶስ ሕጂ ግዜ የብለይን ብኡ ክገልጾ። መለኮታዊ ምልዋጥ ዝኾነ መስዋዕ ዓለም፣ እዚ ሕጂ ከም ከብዲ ኢድኩም ጌርኩም ክትፈልጥዎ ግብኣኩም። ቀዳማይ ዮሃንስ ምዕራፍ 5:10 እንታይ ኢሉሲ? እቲ ወዲ ዘይብሉ ህይወት የብሉን ኢሉ። እቲ ወዲ ዘለዎ ግና ሽዑ እንታይ ኢሉ መሲልኩም? እዛ ህይወት እዚኣ ድማ ኣብ ወዱ ኣላ። ኣብ መን? እንታይ ማለት መሲልኩም ብካልእ ቋንቋ? እታ ኣብ ክርስቶስ ዝነበረ ህይወት ሲ ኣባኹም ኣላ። ኣብ መን ዝነበረ ህይወት? ሕጂ እታ ኣብ ክርስቶስ ዝነበረት ህይወት ኢማጂን። ክርስቶስ ዝነበረቶ ህይወት ኣብ መን ኣላ? እታ ዘወ ትበሃል ኣምላኽ ህይወት ኣበይ ኣላ? እስከ ኣበይ ኣላ በሉ። ኦኬ፣ እዛ ህይወት እዚኣ እንታይ ገይራ መሲልኩም? ማለት ብዛዕባ የሱስ በዓል ናዝሬት ከኣ ትፈልጡ ኢኹም። ትናዘረ ሰይጣን ሰዓሮም፣ ዘናገፎም፣ ዘሕወዮም። ሪኹም? እዛ ህይወት እዚኣ እያ፣ እዛ ህይወት እዚኣ እያ። እታ ኣብ ክርስቶስ ዝነበረት ህይወት ኣብ መን ኣላ? ኣባይ ኣላ። ርኢኹም? ቆሎሴ ኢልኩም ኣጽንዑ ገዛኹም። 1:19 እንታይ ኢሉ? ብዘሎ ምልኣት መለኮት ኣብኡ ክሓድር ኣቦ ሰሚርዎ ኢሉ። 1:19። ኣብ መን? ኣብ ክርስቶስ። ሽዑ 2:3 እንታይ ኢሉ መሲልኩም? ብዘሎ መዝገብ ጥበብን ፍልጠትን ኣብኡ ተሰዊሩ ኣሎ። ኣብ መን? ኣብ ክርስቶስ። ሽዑ ፍቕዲ 9 እንታይ ኢሉ? እወ፣ 9 ኣብ ልዕሊ ኣላ ሓንቲ ቃል እንታይ ኢሉ መሲልኩም? ብዘሎ መለኮት ድማ ኣብኡ ሓዲሩ ኣሎ። ሽዑ እንታይ ኢሉ? ንሱ ድማ ኢሉ ርእሲ ሕልቅነትን። ሽዑ እንታይ ኢሉ? ንስኹም ካብኡ። ስለዚ ኣባይ መን እዩ ዘሎ ሕጂ? ክርስቶስ ልዕሊ ስልጣናት ሕልቅነት እዩ፣ ምሽ ሓቀይ? ንስኻ ኸኣ ልዕሊኦም ኢኻ ማለት እዩ። ኣይ ውሽጢ ዘትርድኣና። ሓቂ ይብለኩም ዘለኹ። እዚ ተትርድኣና ናብራና ከመይ ምኾነ መሲልኩም? ነደንግጽ ኣይኮንና ንሕና። ሰብ ክድንግጸለይ ኣይደልን እየ። ናይ እግዚኣብሔር ሰብ እየ። መንፈስ ኣምላኽ ዘለኒ ሰብ እየ። ጎደለ ዝበሃል የብለይን። ሙሉእ እየ። ክርስቶስ ኮይ ዘለኒ። ቆሎሴ 1:19፣ 2:3፣ 3:9ን 10 ረእይዎ። ብዘሎ ምልኣት መለኮት ክሓድር ኣብኡ ሰሚርዎ ኢሉ፣ ኣቦ ሰሚርዎ። ብዘሎ መዝገብ ፍልጠትን ጥበብን ኣብኡ ተሰዊሩ ኣለዎ። ሽዑ እንታይ ኢሉ? ብዘሎ ምልኣት መለኮትሲ ኣብኡ ሓዲሩ ኢሉ። ኣብ መን? ሽዑ ንሱ ኢሉ ርእሲ ሕልቅነት ስልጣናት እዩ። ሽዑ እንታይ ኢሉ? ንስኹም ከኣ ብኡ ጥንቆላ ድግምቲ ሓይሊ ምሽ ኣሎ ኣብዚ ህይወትና ኣብ ሰማያት ምስ ክርስቶስ ስለ ዝተሰወረት ኩሎም ኣብዚ ልዕሊ ዘሎ ስልጣናት ሓይልታት ትሕቴና እዮም። ተዘይተጠቂምናሉ ግና ኮሮና ክፍርሓና ይኽእል እዩ። የፍርሓና ኮሮና። ያ፣ እኔ ብሓቂ እየ ዘለኹ። ያ፣ ትፈርሕ፣ ፈጥፈጥ ትብል። እስካ ዳግማ ልዕሎ፣ ጎይታ በሎ፣ እዚ ሓይሊ እዚ በሎ፣ ሎማዓንቲ ክጥቀመሉ ስለ ተዛረብካኒ ተመስገን። ኣሜን፣ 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 ኣሜን። ልክዕ ዘሰይም ሓሳብ ኤፌሶን ዘንበብናያ እሳ እያ። በቃ ኩሉ ልዕሊ ሕልቅነት ስልጣናት ምስ በለሲ፣ ኩሉሲ እቲ ሓይሊ ስልጣን ድማ ነታ ማሕበር እንታይ ገይረ ኢሉ? ወፈያ። እዚ ሕጂ ናትና ኣይደንቲቲ እዩ። ብዛዕባ ናትና ኣይደንቲቲ ብዙሕ ክብል ይኽእል እየ፣ ግን ግዜ የብለይን። ብስልጣን ክንነብር፣ ብስልጣን ክንኣቱ፣ ብስልጣን ክንወጽእ፣ ብስልጣን ክንመላለስ ግን you have to know your identity in Christ። ብክርስቶስ መን ኢኻ? ሲምፕል። ርአዮ፣ ሓደ ሰብ ናይ ሃይማኖት እንተ ኮይኑ፣ ካብ ኣዳም ዝመጸ ሓጢኣት ወሪሱካ እዩ፣ ሓጢኣተኛ ኢኻ ኢልካ ይኣምኖ እዩ። ክርስቶስ ስለ ሓጢኣትካ መይቱ እዩ። ጸዲቐ እየ እንተልካ ግን ኣይኣምኖን እዩ። ንምንታይ? ሪኹም? It's about faith። ርእስኹም ቁጸሩ ኢሉ ጳውሎስ ሓቀይ፣ ርእስኹም ቁጸሩ። ርእስኹም ቁጸሩ። ንሕና ውሉድ ኣምላኽ ኢና። ኣባና ናይ እግዚኣብሔር መንፈስ እዩ ዘሎ። ኣባና ናይ እግዚኣብሔር ሓይሊ እዩ ዘሎ። ኣባና ዘሎ ክርስቶስ እዩ ዘሎ። ንሕና ኮንና ንነብር ዘለና። ድሕሪ ደጊምስ ኣነ ኣይኮንኩን ዝነብር ዘለኹ ኢላ ጳውሎስ ሓቀይ። ክርስቶስ እዩ እንታይ ዝገብር ዘሎ? ኣባይ ዝነብር ዘሎ። ካልኣይ፣ እዚ ስልጣን እዚ፣ እዚ ሓይሊ እዚ ከምቲ ዝግባእ ኣብ ህይወትና ክዓዪ ክሰርሕ እንተ ደኣ ኮይኑ፣ ካልኣይ ክንፈልጦ ዝግብኣና ነገር እንታይ ኣሎ ተኢልኩምኒ፣ ክንዓቢ ይግብኣና። ክንዓቢ ይግብኣና። ገላትያ ኣንብበለይ ፓስተር። ገላትያ። ገላትያ ምዕራፍ 4 እንታይ ኢሉሲ? ኣነ ግና እብል ኣለኹ ኢሉ። ወራሲ ብዘበን ቁልዕነቱ ከሎ ኢሉ። ወራሲ ኩሉ ክነስስ ኢሉ። ቀዳማይ መንነትና ክንፈልጥ ኣለና፣ ብስልጣን ክነብር ተኾይና፣ ካልኣይ ክንዓቢ ይግባእ። ኣንብበለይ። ብሽም የሱስ ከንብቦ እየ። ኣነ ግና እብል ኣለኹ፣ ወራሲ ብዘመን ቁልዕነቱ ከሎ፣ ጎይታ ኩሉ ክነሱ፣ ክሳዕ እቲ ኣቦ ዝመደበሉ ግዜ፣ ትሕቲ ሰብ ሕድርን መገብትን እዩ እምበር፣ ንሱን ባርያን በበይኑ የብሎምን። እንታይ ዘሎ መሲልኩም? ወራሲ ናይ መንግስቲ ኣምላኽ ኣትዩ እዩ። ናብርኡ ግን ናይ ባርያ ናብራ ክኸውን ይኽእል እዩ። ግን ወራሲ እዩ። ብኻልእ ቋንቋ እንታይ ማለት? ክሳዕ ዘይዓበየ፣ ክሳዕ ዘይወፀ፣ ክሳዕ ዘይተንስአ፣ ክሳዕ ማቹር ዘይኮነ፣ ክሳዕ ኣብቲ ናይ ኣቦኡ ፊልድ ወይ ድማ ናይ ኣቦኡ ሓላፍነት ክስከም ክሳዕ ዘይከኣለሲ ባርያ ኮይኑ እዩ ዝነብር። ብዙሓት ኣመንቲ ኣይረኣኹም ባርያ ኮይኖም ክነብሩ። ባርያ ሓጢኣት፣ ንኣብነት ሓጢኣት ባርያ እኮ እዩ ዝገብረካ። ብዙሕ ነገር ባርያ ዝገብረካ ነገር። ግን ውሉድ ኢኻ፣ ውሉድ ኢኻ። ድሒንካ ዲኻ፣ ድሒንካ ኢኻ። ናይ ዘላለም ህይወት ወሪስካ ዲኻ፣ ወሪስካ ዲኻ። ግን ጣዕሚ ናይታ መንግስቲ ብምልኣት ኣየስተማቐርካዮ። ስለምንታይ? ዓበኻን ቆልዓ ኢኻ ዘለኻ። ስለዚ መንነትካ ምስ ፈለጥካ፣ ቀዳማይ ብክርስቶስ መን ምዃኑ ፈለጥካ፣ ክርስቶስ ኣባኻ ከም ዘሎ ምስ ረዳእካ፣ ካልኣይ ክትገብሮ ዝግበኣካ ነገር እንታይ ተልኩም? ክትዓቢ ኣለካ። ጳውሎስ እንታይ ኢሉ? ቆልዓ ከለኹ ከም ቆልዓ ተዛረብኩ፣ ልቢ ቆልዓ ነበረኒ፣ ከም ቆልዓ። ናይ ቆልዓ ከምኡ እዩ። ቆልዓ እንተኾንካ ሕጂ ዘይደወለለይ፣ ከም ዘይገብር፣ ድሃይ ዘይተገብረ። መርሓ ተኾንካ ኸ ዘይደወልኩ፣ ዘይበጻሕኩ፣ ፍልይ ርኢኹሞ? ጳውሎስ ንሰብ ቆሮንቶስ ክዛረቦም ደሊ ሓደ ግዜ ሲ መንፈሳዊ ነገር ኣብ ሰብ ቆሮንቶስ ብጣዕሚ እዩ መሊኡ። ብዙሕ ሽግር ግን ነይርዎም። ሽዑ እንታይ ኢሎም ሲ? ክዛረበኩም ደልየ፣ ክምዕደኩም፣ ክምህረኩም ደልየ ሲ፣ ግን የት ከም ማቹር ሰባት፣ ከም ክርስትያናት፣ ከም መንፈሳውያን ክዛረበኩም ቆልዑት ኢኹም ዘለኹም፣ ኣይከኣልኩም፣ ኣይትኽእሉን ኢኹም። ሽዑ እንታይ ኢሉ እቲ ምልክት ኣብኡ ዘሎ? ሻራ ምፍልላይ ባእሲ ኣብ ማእከልኩም ከሎስ፣ እዚ ግን ቆልዑት ምዃንኩም ዘይኮነን ኢልዎም ሽዑ። ሓደ ግዜ ነጊረኩም እየ፣ ሓቀይ ማይልስ ክሰብኽ ሰሚዐ ሲ ብጣዕሚ ደስ ኢላትኒ። ቤተ ክርስቲያን ሲ፣ ክርስቶስ ክመጽእ ኮይኑ ክምርዓው እዩ ሓቀይ ክመጽእ። ተመርዓት ኩሉ ኩሕል ኢላ ጸቢቓ ገለ እያ ክትጸንሕ ሓቀይ። ክርስቶስ ንኸይመጽእ ሲ ገና ቤተ ክርስቲያን ቆልዓ እያ ዘላ። ፓምፐርስ ካብ መዓኮራ ኣይጸረገትን ኢልካ። ሓቂ እዩ። ንሱ ኸዓ እንታይ ኢሉ? ጸርፊ ኢልካ። ሻራ ወገን ብፍላይ። ያ፣ ክርስቶስ ክመጽእ ኸዓ ዝኣኽል ጓል ክምርዖ ዝመጽእ። ርያ ቆልዓ እንተ ደኣ ኮንካ፣ ተዘይዓቢኻ ጣዕሚ ናይታ መንግስቲ ብምልኣት ወይ ሓላፍነት ክትሽከም ትኽእል ዲኻ? ዕብራውያን ክዛረብ ከሎ፣ ከም ምንዋሕ ዘበንስ መምሃራን ክትኮኑ የት ቆልዑት ኢኹም ዘለኹ ኢሉ። እንታይ ብዙሕ ኢሎም፣ ብዙሕ ንብሎ ነገር ነይርናስ ኢሉ። ንዓኹም ንምርድኡ፣ እቲ ምኽንያት ድማ ጋና ስለ ዘይዓበኹም ቆልዑት ኢኹም ዘለኹም። የእምሮኹም ኣይሰልጠነን። ኤክሰርሳይዝ ኣይገበርኩም፣ ብእምነት ፍቱናት ኣይኮንኩም፣ ንጽድቂ ፍቱናት ኣይኮንኩም። ስለዚ ኢሎ፣ ጸባ ኢኹም ትምገቡ ኢሎ። ጸባ ጥራይ ትምገብ። እዚ ነገር እዚ ቅድሚ ሕጂ ሰቢኸዮ ኣለኹ፣ ተዝርዳእና ነይሩ ሕጂ ኣይምደገምኩዎን። ኣይምደገምኩዎን። ስብከት ስለ ዘይኮንኩ፣ I have a lot of ስብከት፣ ስብከት ስኢነ ኣይኮንኩን። ግን ሪሊ ሓደ ሓደ ግዜ ክርኢ ኣለኹ፣ ሰብ ይፈርሕ፣ ኮሮና ክሳይ ይገብር። ደሓን ምጥንቃቕ ተጠንቀቑ፣ ግን ፍርሒ ዝበሃል ክነንግድ የብልናን። ፍርሒ እኮ ውፅኢት ሓጢኣት እዩ። ፍርሒ እኮ ባርያ እዩ ዝገብረካ። እሳት ኢኻ ለቢስካ ዘለኻ፣ እስኻ እኮ፣ እስኻ ቀሊል ሰብ ኣይኮንካን። ሓደ ሓደ ግዜ ናይ ኮሮና ስብከት ነንግድ በቃ። ኣብ ዘለዋ ቴሌቪዥን ኮሮና፣ ኮሮና። ሓደ ግዜ ኤልሳ እንታይ ኢላ ሓቀይ፣ ንግሆ ተንሲእኻ ዜና ትርኢ፣ ዜና በቃ እሱ የእምሮኻ ገዚኦ ውዕል። ቀዳማይ መንነትና ክንፈልጥ ግባኣና፣ ካልኣይ እንታይ ክንከውን ኣሎ? ክንዓቢ ኣለና። ናይ መወዳእታ ብጣዕሚ ኣዝያ ኣገዳሲ ወሳኒት ነጥቢ፣ እዚ ናይ እግዚኣብሔር ሓይሊ ማእለያ ዘይብሉ ሓይሊ ኣብ ህይወትና ምስ ተረዳእናዮ፣ ምስ ፈለጥናዮ፣ ምስ ኣስተውዓልናዮ፣ ጳውሎስ ነዚ 1:17 ኤፌሶን እንታይ ኢልዎም ሲ፣ ኣምላኽ ኣቦ ጎይታ የሱስ ክርስቶስ ኣቦ ክብሪ ኢልዎም፣ ሓቀይ? ብፍልጠቱ ኢላ መንፈስ ጥበብን ምግላጽን ክበኩም እሞ ኣዒንቲ ልብኹም መርዩ። እንታይ ማለት መሲልኩም? ነቲ ናይ ክርስቶስ ሓይሊ፣ ነቲ ናይ ክርስቶስ ጸጋ፣ ነቲ ኣብ መንፈሳዊ ዓለም ዝኾነ ነገር ሲ ክትርድእዎ፣ ከተስተውዕልዎ፣ ክትፈልጥዎ ሲ መንፈስ ጥበብ፣ መንፈስ ምግላጽ የድልየኩም ኢሎም። ሽዑ ነቲ ረብካዮ ምግላጽ ድማ ኣብ ህይወት ኣፕላይ ትገብረሉ እንታይ ይበሃል? መንፈስ ጥበብ። ሕጂ ነዚ መንፈስ ጥበብ ምግላጽ ምስ ረኸብካ፣ ምስ ተረዳእካ፣ ምስ ተስዓካ፣ ምስ ፈለጥካዮ፣ እንታይ ክትገብር ግባእካ? ሳልሳይ ነጥቢ፣ ብእምነት ኢኻ ኤክሰርሳይዝ ትገብሮ። ብእምነት ኢኻ ኤክሰርሳይዝ ትገብሮ። ደቅኹም ክሓሙ ከለዉ ኢድኩም ኣንብር ኣቢልኩም ጸልዩሎም፣ ብሽም የሱስ ሕማም ተለዓል፣ ኣብኦም ስፍራ የብልካን በሎ። ስልጣን ኣለኩም። ኣገልጋሊ ምጽዋዕ ጽቡቕ፣ ጌጋ የብሉን። ግን ተለማመዱ። ተለማመዱ። እዚ ሓይሊ እዚ ኣብ ኩልና እዩ ዘሎ። እቲ ንክርስቶስ ዘተንስአ መንፈስ ኣባኹም ኣሎ፣ ኣባይ ኣሎ፣ ኣብ ኩልና ኣሎ። ኤክሰርሳይዝ ግን ብእምነት ክንገብሮ ይግብኣና። ርኢኹም፣ ሙሴ ናይ እግዚኣብሔር ሰብ፣ እግዚኣብሔር ክጽውዖ ከሎ እንታይ ኢሉ? በዛ በትርኻ ጌርካ ንደቂ እስራኤል ክተውፅኦም ኢኻ ኢሉ። ብኣ ጌርካ ስልጣን ክትገብር፣ ብኣ ጌርካ ተኣምር ክትገብር ኢኻ፣ ሓይሊ ክትገብር ኢኻ ኢልዎ እግዚኣብሔር። ሽዑ ሓደ ግዜ እንደገና ብድሕሪ ፈርዖን ኣብ ቅድሚኡ ድማ ባሕሪ ኤርትራ ምስ ገተረ ናብ ኣምላኽ እግዚኣብሔር እንታይ ኢልዎ? ንምንታይ ናባይ ትጽሊ ኣለኻ? ኢማጂን ኣብ ገዛኹም ሲ ለሰይ ኣብ እንዳ ፓስተር ኣኽሊሉ ሃና በባ በጃኻ ዝብላዕ ደልየ ተትብል እንታይ ምበላ? ብልዒ ሓደ ሓዚ ኾም በቃ በላ በጃኻ ኣባ በጃኻ ንብል እንታይ ይብለና ኾን እግዚኣብሔር ኣብ ላዕሊ ኮይኑ? በትሪ ኣሎ ኢልካ። ሓደ ሓደ ግዜ ቆልዓ እንተኾንካ እግዚኣብሔር ብምሕረቱ ረሊዝ ብምሕረቱ ቆልዓ ስለ ዘይዓበኻ ከምዚ ምሳሌ ምዕራፍ 2 ምሻ ኣሎ። ቆልዓ እንተኾንካ ትሕልዎ ተውፅኦ ገለመ ዳሕራይ ምስ ዓበየ እንታይ እዩ ኣትዩ ይወፅእ ይለኣኽ ይሰርሕ ኣይትከታተልን ኢኻ ሽዑ። ቆልዓ፣ ኩሉ ግዜ ቆልዓ ኮንካ ክትነብር ግን ናይ እግዚኣብሔር ፍቓድ ያ። ስለዚ ኣብ ኢድና ኣምላኽ ዝሃበና ስልጣን ኣሎ፣ ንጠቀመሉ፣ ኤክሰርሳይዝ ንግበሮ። ኢያሱ 17፣ ደቂ ዮሴፍ ከምዚ ኢሎሞ ንመፅኦም ናብ ንኢያሱ። ኢያሱ ኢሉ፣ ኣቤት፣ እግዚኣብሔር ባሪኽና እዩ፣ ኣብዚሕና እዩ። ንምንታይ ኢኻ ሓደ ርስቲ ጥራይ ሕጂ ሃብካና ኢሎሞ። ጽቡቕ ኢሎም፣ እግዚኣብሔር ባሪኽኩም። ሕጂ ከምኡ ዝብሎ ዘለዉ፣ ከምኡ ዝብሎ ዘሎ ሳቶም ብስጋ ኢፍሬም ካብ ዮሴፍ እዩ። ሓውና ኢኻ እኮ ንቁሩብሲ፣ ካብቶም ካልኦት ነገድሲ ንስኻ ንዓና ስለ ትበጽሓና ሓለፋ ሃበና ኢሎም። ኩሎም ረርሶም ኢፍሬም። ኣይ ኢሎም፣ ኢያሱ ከዓ ቀሊል ሰብ ኣይነበረን። ዓቢ ሓይሊ ኣለካ፣ ቀሊል ህዝቢ ኣይኮንካን ኢሎም። ስለዚ ኢሎም፣ ለቢድካ ውረስ ኢሎም። እስከ ለቢድካ በሎ። ውረስ በሎ። ሽዑ እንታይ ኢሎሞ? እወ፣ ሓቅኻ እንዲኻ፣ ግን ንሳቶም ሓያላት እዮም፣ ምስ ሪኦሞ፣ ብርቱዓት እዮም፣ ሓፂን ኣለዎም። ይኹን ደኣ እምበር ኢሎም እንደገና ኸዓ፣ ሓያላት ይኹኑ፣ ከምዚ ድያ ይኹኑ እምበር፣ ትኽእሎም ኢኻ፣ ተውፅኦም ኢኻ፣ ለቢድካ ውረስ ካ ኢሎም እንደገና። ስለዚ ለቢድካ ኢኻ ትወርስ፣ ብስልጣን ኢኻ ትወርስ። ፈትዩ ዘንብረካ የለን። ጸላኢኻ ዕድል እንተ ደኣ ረኺቡ፣ ሓደ ሓደ ግዜ ሲምፕል ኤግዛምፕል፣ ሕልሚ ትሓልሙ ለይቲ። ሕልሚ ሓልምሽ፣ ዋይ፣ ሎማዓንስ ሕማቕ ሕልሚ ሓዲረ፣ ብሽም የሱስ፣ ብሽም የሱስ። ኣይበሃልን እዩ ከምኡ፣ እታኽ። ቀድሞ። ምኽርኻ ይፍረስ፣ ኣጀንዳኻ ይፍረስ፣ ጽንስኻ ይወጋእ በሎ። ይፈርስ ከኣ። ሽዑ ሓደ ሓደ ግዜ ከኣ ይፍጸም። ከምዚ እኮ ሓሊመ ነይረ። ኣምላኽ ዝሕልመካ ዘሎ ክትቅድሞ እዩ። ነዚ መጽሓፍ ቅዱስ እንታይ ኢሉ? ሰብሲ መገዱ ባዕሉ ይገማጥ ኢሉ። ሽዑ ንምንታይ ኣምላኽ ዘይሓለወኒ? ንምንታይ ከምዚ ተንጸርተ ሽዑ? ኣምላኽ ደኣ ኩሉ ግዜ ምስ ሓለወካ። ናይ እግዚኣብሔር ፓርት ኣሎ፣ ናትና ፓርት ኣሎ። ትፈልጡ ዲኹም ሕጂ እቲ ማእለያ ዘይብሉ ናይ እግዚኣብሔር ሓይሊ ንዓና ይሂብና። ንዓና ይሂብና ክንጥቀመሉ። እዚ ዘበን እዚ ኸዓ በዚ ሓይሊ እዚ እንተዘይተገሊጽና፣ ቤተ ክርስቲያን በዚ ሓይሊ እዚ እንተዘይገሊጻ፣ ንርሑቕ ኣይንኸይድን ኢና። ኩሎም ደቃ፣ ኩሎም ጀጋኑ ክኾኑ ኣለዎም። ሓያላት ክፈርዩ ኣለዎም ኣብ ማእኸልና። ጀጋኑ። ያ፣ ክንከውን ኣለና። ዘይኮይኑ፣ ሕኸኸኒ ክሓከካ፣ እንታይ ድዩ መሲልካ? እንታይ ድዩ መሲልካ? ከምኡ ዝበሃል የለን። ኣብቂዑ። መሲልካ ዝበሃል የለን። ሓቂ ሓቂ፣ ሓሶት ሓሶት። ሓይሊ ተቐቢልካ ከለኻ፣ ኣብ ኣምሓርኛ ኣላ ሓንቲ፣ ሓይሊ ብዙሕ ያለሲ ጠላት ዋሸብኝ፣ ሓቀይ? ሓይልና ብዙሕ እንከሎሲ ጸላኢ ግን ይዕሽወካ። ሕጂ ንኣብነት ክጽልዮ ከለኹም ገለገለሲ፣ ጥዑም መንፈስ ክጽልዮ ከለኹምሲ፣ በዚ ንኣብነት ኮረም፣ ኮረም እዩ ክፈርሕ። ብሽም የሱስ፣ ድቅስ። ብሽም የሱስ። ክትወቕዓ ትፈርሕ። እንታይ ክመጸካ? እንታይ ክመጸካ? መን እዩ ኣብ ሓደ ስለ ሰማዕኹ ዓዲ እንግሊዝ እዩ። ካብቶም ናይ ኣምላኽ ሰባት ኣብ ዓዲ እንግሊዝ ሽሙ ኣይረስዐዮ። ደቂሱ ከሎሲ ዝኾነ ድምፂ ሰሚዑ ታሕቲ ገዛ ኣብ ላዕሊ ደቂሱ እዩ። ሽዑ መፂስ፣ ተራእዮ ሰይጣን ብኣካል መፂኡ ገዝኡ። ንስኻ ዲኻ ኢልዎስ ደቂሱ ከይዱ። ከበር፣ ከበር፣ ከበር። ንስኻ ዲኻ ኢልዎ፣ ንስኻ ዲኻ? ሽዑ ኣይደወለን። ሰይጣን ኣብ ገዛ ኣትዩ፣ ሓግዙኒ በጃኹም፣ ኣይበለን። ንዒቆ። ንዑቕ ኢኻ እሱ። ንሕና ግን ብኹሉ ሓይሊ ከለና፣ I don't know። ብኸመይ ክርድኣና፣ I don't know። ናይ ሓቂ ኢልኩ ዘለኹ። ሓይሊ ኣሎ ኣባና ኣብ ማእኸልና፣ ጸጋ ኣሎ ኣብ ማእኸልና፣ እግዚኣብሔር ዝሃበና ኣሎ። መንፈስ እግዚኣብሔር ተሰኪምና ዘለና ቀሊል ሰባት ኣይኮናን፣ ተራ ሰባት ኣይኮናን። ግን ክርድኣና ኣለዎ። ረዩ፣ ብእምነት ኤክሰርሳይዝ ምግባር፣ ናይ መወዳእታ ሓንቲ ኤግዛምፕል ክበኩም እሞ ክንውድእ ኢና። ብእምነት ነቲ ቃል ምስ ሰማዕናዮ፣ ነቲ ቃል ሰሚዕናዮ ኣለና፣ ተረዲእናዮ ኣለና፣ ኣንቢብናዮ ኣለና፣ ሓቀይ? ኣኮርዲንግሊ ነቲ ቃል ልክዕ ከምኡ ኣክት ክንገብር ኣለና። ንኣብነት ሓደ ሕሙም እንተ ርኢኻ ሎማዓንቲ ብሽም የሱስ ክርስቶስ ፈውስ ኢልካ ትጽልየሉ። ሓደ ሓደ ግዜ ኢንስታንት ፈውስ ዝገብር እግዚኣብሔር። ግን ኤክሰርሳይዝ ክገብሮ ኣለካ ንስኻ። ረዩ፣ መጽሓፍ ቅዱስ ብዛዕባ ክዛረብ ከሎ እንታይ ኢሉሲ? ኩሉ ግዜ ብዛዕባ ናይ እምነት ነገር ክሓስብ ከለኹ፣ ኣብ መንጎ ሰብ ተሰሎንቄን ኣብ መንጎ ሰብ ዕብራውያን ዘሎ ፍልልይ ርኢኹሞ? 40 ዓመት ኣምላኽሲ ብዙሕ ሳዕ ብብዙሕ መገዲ ነቦታትና ምስ ተዛረቡ እዩ። ብዙሕ ሳዕ ብብዙሕ መገዲ። ብዙሕ ሳዕ ተዛረቡ፣ ሓቀይ? ሽዑስ ብዙሕ ምስ በለስ ኣብ ምዕራፍ 4 እንታይ ኢሉሲ? እቲ ቃል ከኣ ብእምነት ምስኦም ስለ ዘይሓበረሲ፣ ርኢኹም? ኣምላኽ ሓሳብ ኣይኮነን፣ እግዚኣብሔር ከም ቃል እዩ። ቃል እግዚኣብሔር ኣባይ እንተ ደኣ ተዘይተመኪረዮ፣ ኣነ ኣይኮንኩን፣ ኣነ ገገኛ ምድሪ ኣይኮነን። ብእምነት ምስኦም ስለ ዘይሓበረ እንታይ ገብረ ኢሉ? ኣይጠቐሞምን ኢሉ። ሰብ ተሰሎንቄ ኸ እንታይ ኢሎም? ጳውሎስ 15 መዓልቲ ሰቢኹሎም። ቀዳማይ ተሰሎንቄ 2:13። እቲ ንሕና ዝሰበኽናዮ ቃል ኢሎም፣ ከም ቃል ኣምላኽ እምበር ከም ቃል ሰብ ስለ ዘይተቐበልኩሞ ኢሎም። ከምዚ ኮይንዎ ዘሎ ባኹም እንታይ ይገብር ኣሎ? ይዓይ ኣሎ፣ ይሰርሕ ኣሎ። ርኢኹም? እቲኦም 15 መዓልቲ ሰሚዖም። ነዊሕ ናይ ሰምዓ ከለካ ኣይኮነን። እቲኦም 15 መዓልቲ ሰሚዖም፣ እቲኦም ከኣ 40 ዓመት ሰሚዖም። እቲኦም ኣይጠቐሞምን። ኣምላኽ ቸር እንዲ ብምሕረቱ ገይሩ በጃኹ ብዙሕ ሳዕ። ኤርምያስ 35 ምን ኣለኩ? 35 ኤርምያስ ከም ዘምሪኹም ሲ ሓደ ኣብ ገዛ ኣንብብዎ። ሓደ ቦስ ንደቁ እንታይ ኢሎም? ወይኒ ኣይትስተዩ ኢልዎም። ሰሚዖሞ ተኣዚዞሞ። ሽዑ እግዚኣብሔር ሲ ንኤርምያስ ልኢኽዎ። ኪድ ወይኒ ስተዩ በሎም እዮም ሲ፣ ስተዩ ኢልዎም ሲ ኣይንሰቲና ኢሎሞ። ሽዑ እግዚኣብሔር ኢሉ፣ ረእዩ ኢልዎም፣ እዚኦም ኢሎም። ዘረባ ኣቦኦም ሰሚዖም። ኣነ ግና ብዙሕ ሳዕ ሲ ኣገልገልተይን ባሮተይን ነቢያተይን ልኢኸሎም ሲ ምስማዕ ኣብዮም ኢልዎም። ስለዚ ናይ እግዚኣብሔር ሓይሊ ኣለና። ማእለያ ዘይብሉ ጸጋ ኣምላኽ ኣባና እዩ ዘሎ። እቲ ማእለያ ዘይብሉ ናይ እግዚኣብሔር ሓይሊ ድማ ሕጂ ንዓና ይሂብና። ነዚ ምጥቃም ዘይምጥቃም ግና ናትና ሓላፍነት እዩ። እዚ ነገር እዚ ብሓይሊ ክንጥቀመሉ እንተኾይንና መጀመርያ መንነትኩም ፍለጡ። Who I am in Christ ኢልኩም ኣጽንዕዎ ባዕልኹም። ካልኣይ ክንዓቢ ይግባኣና። ቆልዓ ኮንካ ኣይንበርን እዩ። ቆልዓ ኮንካ ክገርመካ፣ ቆልዓ ከለኻ ቆልዓ ክትኮንካ የመልክ እዩ። ዓቢ ኮንካ ግን ዓቢ እየ እንዳበልካ ቆልዓ ክትኮን ግን ብጣዕሚ ዝኸፍእ እዩ። ቆልዓ፣ ዓቢ ቆልዓ ዝበሃል ኣሎ ምሽ ሓቀይ? ከመይ ዝኾነ ፊልም ዓቢ ቆልዓ? ትሕንክሮ፣ እንታይ ደኣ ክትገብር? ስኻ ኣገልጋሊ ተኾንካ ትሕንክሮ። ባባ ትብሎ። ኢኽ ሽዑ ተጉር ተዓውን። ኣብዚ ደሮና፣ ገፈፍ እናበልካ ይሲር። ደሮ እናበልካ ይሲር። ዓቢ ቆልዓ እዩ። መትሓዚ ዘይብሉ፣ መእርነቢ ዘይብሉ። ኣይትሕንገጥ፣ በቃ፣ ተኾን፣ በቃ፣ በቃ፣ በቃ። እንተዘይዓቢኻ፣ ርኢኹም፣ ቆልዓ እንተ ደኣ ኾንካ፣ እቲ ናይ ኣቦኻ ናትካ ምዃኑ የርድኣካን። ሉቃስ 15 ርኢኹም ኣለኹም? እቲ ነቦኡሲ እጃመይ ሃበኒ ኢሉ። ክገርመኩም፣ ወላ የጥፋእ እምበር እጃሙ ዝፈልጥ ሰብ እዩ፣ ክገርመኩም። እጃሙ ይፈልጥ እዩ። ከይዱ ዘሪኡ ገለገለ፣ እጃመይ ሃበኒ፣ መጀመርያ እጃመይ ሃበኒ ኢልዎ። ርእይዋ፣ ርእይዋ ዓለም መጺስ፣ ኣይ፣ ኣይተዋጸን እያ። ኣብ ቤት ኣቦይ ኣሎ፣ ሽዑ መጺኡ ኸዓ። ኣቦ ኩሉ ተቐቢልዎ። እቲ ግን እንታይ ኢልዎ? ላም ምስ ሓረሲ፣ ኣነ እዚ ኩሉ ዓመት ተገዚኤካሲ መሓስእ ርኢኹም፣ ናይ መሓስእ መንፈስ። መሓስእ ርኢኹም። እታ ዝነኣሸት ርኢኹም። መሓስእ። ኢማጅ፣ ኣቦ ዝሓስብ፣ እቲ ኩሉ ናቱ፣ ናቱ። ኣንተ ወደይ ኢሎ፣ ሰንቢዱ ኣቦኻ። እዚ ናተይ እኮ ናትካ እዩ። ከምኡ ዝሓስብ ኣቦ። እሱ ግን እንታይ ይሓስብ? መሓስእ። ናይ መሓስእ መንፈስ። እዋይ። ናይ ኣቦ፣ ርኢኹም፣ ኣብታ መንግስቲ እንተ ደኣ ዓቢኻ ኣክሰስ ኣለካ። ሓደ ግዜ ሲ፣ ፓስተር ክስቶ ክሰብ ሰሚዐስ ቀደም እዩ ቆልዓ ከለኹ፣ ብጎይታ 8 ዓመት ገለ ገብር። Are you a beggar? What? ኢሉስ፣ ትልምን፣ ኣብ ቤት ኣቦኻ ትልምሲ፣ ሽዑስ ጠስ ጠስ ኣይኮ። ኦፈንድ ኮይኑ ብጣዕሚ። እንታይ እዩ ዝብል ዘሎ ዝኸ? እ? ለምኑ ክወሃብኩም እዩ ዝብል። ገለ ኢለስ ናብ ሓቂ ኮይነ። ሕጂ ክሪኦ ከለኹ ሓቂ እዩ። ቆልዓ ከለኻ ኢኻ ትልምን። ምስ ዓበኻ ግን ኣይትልምን ኢኻ፣ ገርመኩም። ኣብቲ ናይ ኣቦኻ ስሕቦ፣ ሽሜስ ንዓ። ዘድልየካ ነገር ንዓ ኢኻ ትእዝዞ። ቆልዓ ተኾንካ ግን ትልምን ኢኻ፣ ባባ በጃኻ ከምዚ ኣግበረለይ። ክንዲ ሰብ ኣኺልና ንስድራና ንልምኖም ኢና። ክትዓቢ ኣለካ። ስለዚ ስልጣንካ ከም ዝግባእ ክትጥቀመሉ ኣይደንቲቲኻ ክትፈልጥ ኣለካ ኣብ ክርስቶስ ምዃንካ። ኣነ ብዒንቲ እግዚኣብሔር ክቡር ኣምላኸይ ከዓ በቃ ብምጥቃዕ ሰብ ኣይትሰክር፣ ሰብ ኣይበርደካ እዩ፣ ከምኡ ኢኻ። You know who I in Christ፣ ብክርስቶስ ምዃንካ ትፈልጥ ኢኻ። ካልኣይ ክትዓቢ ኣለካ። ቆልዓ ኾንካ ሳልሳይ ኤክሰርሳይዝ ብእምነት ኤክሰርሳይዝ ገብራ። ስለዚ ሕጂ ሕሙም ምስ ረኣኹም ደሓን ኣምላኽ ሓደ መዓልቲ ክፍውሰካ እዩ ትበሎ፣ ጸልይሉ። እቲ ሓደ መዓልቲ ሎማዓንቲ እያ፣ ጽባሕ ኣይኮነትን። እዋ፣ ንጸሊ። ሓንሳእ ንጸሊ፣ ኣምላኽ መስገን። ዝኾነ ኣብ ህይወት ዘሸግረኩም ዘበለ ክንወቕዕ ኢና። ሓንሳእ ጸሊ። ራማሃላ ባህል። ጸሊ ህዝቢ ኣምላኽ። ተመላለስ ኣብዚ ጉባኤ፣ ተመላለስ በሎ፣ በሎ። ተመላለስ ኣብዚ። ተመላለስ ኣብዚ ጉባኤ። ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ። የስ። ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ። ተመላለስ በልዎ። ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ። ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ። ውረሰኒ ኩለንትናይ፣ ውረሰኒ ኩለንትናይ፣ ተንክፍ ሕለፍ ብህይወተይ፣ ተንክፍ ሕለፍ ብህይወተይ። ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ። ተመላለስ ኣብዚ ጉባኤ። በሎ፣ በሎ። ተመላለስ ኣብዚ ጉባኤ። ተመላለስ ኣብዚ ጉባኤ። ተመላለስ ኣብዚ ጉባኤ። ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ። Yes, Lord. ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ። ተንክፍ ሕለፍ። Yes, Lord. ግረፈኒ ኩለንትናይ፣ ውረሰኒ ኩለንትናይ፣ ተንክፍ ሕለፍ ብህይወተይ፣ ተንክፍ ሕለፍ ብህይወተይ። ወብሩኽ መንፈስ ቅዱስ፣ ወብሩኽ መንፈስ ኣሜን። እስከ ካብ ዘለና ሓፍ ክንብል ኢና እሞ፣ ጃስት ዋን ደቂቕ። ሌባ ሃጋላ ሮሃ ባግሃላ ራና ሃና ግሃላ ላባስ። ሌባ ሓንሳእ ጸልዩ፣ ቅዱሳን፣ ሓንሳእ ጸልዩ። ሌባ ሃላ ሃና ግሃላ ሃና ግሃላ ሃና ግሃላ ላባስ። እንዳዘመርክ ከለካ ሓንሳእ ጸልዩ። መንፈስ ቅዱስ ሕለፍ በሎ። ሊማ ሃጋ ሃላ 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 ባሲ። ጸሊ ሓንሳእ። ዲላ ሃባ ሃና ግሃላ ሃላ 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 ባሲ። ሄላ ሃላ ባሃላ ጸሊ፣ ጸሊ። ሌባ ሃላ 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 ሃላ። ተንክፈኒ፣ ተንክፈኒ። ሩባባባ ሸለለቤ ገላላቦ ዲራና ማራላቦ ሸለለቤ ገላላባ ሻርዴ። ሕለፈኒ። ማክሮ ለለቤ ለለቤ ክራባ ዱ ለለቤ ለለቤ ገላላባ ሳፓላላባ ገላላባ ሶፕሬ ለለቤ ገላላባ ዱ ለለቤ ገላላባ ሲ። ሩባባባ ዲላ ለባ ክራባ ላላባ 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 ሲ ከለለቤ ለለቤ ለለቤ ለለቦ ሻላላባ ገላላባ ሳርዲያ። ማማ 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 ዱራ ላባ ክራ ላባ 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 ሴለለቤ ገለለቤ ለለቦ ሻላ ላባ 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 Tollo marabadi gantana mase. ተንክፈኒ፣ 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 ሕለፈኒ፣ ዳስሰኒ፣ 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 ሕለፈኒ፣ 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 ለውጠኒ፣ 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 ለውጠኒ። ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ። ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ፣ ሃሌሉያ። ወብሩኽ መንፈስ ቅዱስ፣ ወብሩኽ መንፈስ፣ ሃሌሉያ። ተንክፍ ሕለፍ ብህይወተይ፣ ተንክፍ ሕለፍ ብህይወተይ፣ ተንክፍ ሕለፍ ብህይወተይ፣ ተንክፍ ሕለፍ ብህይወተይ። የስ። ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ፣ ሃሌሉያ። ወብሩኽ መንፈስ ቅዱስ፣ ወብሩኽ ውረሰኒ፣ ውረሰኒ ኩለንትናይ፣ ውረሰኒ ኩለንትናይ፣ ውረሰኒ ኩለንትናይ፣ ውረሰኒ ኩለንትናይ። ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ፣ ሃሌሉያ።